ናብቶም ናብ ሪጋ እሞ ንግበር ርእይቶና ኣብቲ ክወሃሰ ርእይቶና ንግበር። ገለ ኸዓ ጥውቕ ኣምሲኹመን ኢኹም ዋላ ከም በዓል ዓባይ ጓል ማይት ተመናይ ካልኦት ቦ ቦ ቦ ቦ። ምስ ወያነ እንታይ ርክብ ኣሎ ኢልካ ዘረባ ኣሎ? ኦኮ ኮ ኮ ኮ። ከተጥፍእወን ኢኹም ዲኹም ነዘን ውድባት። በሉ ንኺድ። ወዲ ብላል ዓርከይ፣ ምስ ወያነ ደኣ እንታይ እያ ከመይ ኢላ ክትወጽእዋ? እዛ ነግራም ሕቶ እዚኣ ኣብ ዒራ ዒሮ ኾንካ ዶ ብዛዕባ G15 ሕተት ኮይኑ? ንዑ ግዳይ ሪጋ ግበሩ፣ ንዑ ደኣ ሪጋ ግበሩ፣ ንዑ ሪጋ ግበሩ። መርሓባ ክብሮም። መርሓባ ዶክተር። ዋይ፣ ዝኹሉ ሕቶ፣ ዝኹሉ ጻውዒት፣ ዝኹሉ ጻውዒት። ዶክተር ና፣ ና፣ ገብረህሉስ። ና፣ ና፣ ና። እዚ መን እዩ? ሓይሊ መንእሰይ ዝበሃል ሲ ሙሉእ መዓልቲ ክጽሕፈሉ ውዒለ ሲ፣ ዋላ ኣየንብብን ዲ ኮይኑ ገለ፣ ሙሉእ መዓልቲ ክወድቕ ውዒለ፣ ሪጋ ክሕዝ፣ ክወድቕ፣ ሪጋ ክሕዝ፣ ኣብ መጨረሻ ስራሕ ስለ ዝነበረ ንኸይደ ማለት እዩ። በቃ ብድሕሪኡ ጸዊዕኹም ክትኮኑ ትኽእሉ ኢኹም። በቃ እምበር ሕቶታት ነይሩኒ ማለት እዩ። ብዝኾነ ሕጂ ተወዲኡ ኣሎ ማለት እዩ። ደሓን ሕጂ እሞ ኣብ ርእይቶ ኹን ከይተባእሰና ምስ ሓይሊ መንእሰይ ናይ ባጽዕ ተምሃራይ ነይሩ ናይ ማይ ሳዋ። ማይ ሳዋ ና፣ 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 ደጋጊመ ጽሒፈሉ፣ ና፣ ና፣ ሆነስትሊ፣ ደጋጊመ ጽሒፈሉ እወ፣ ማለት ደሓን፣ ደሓን፣ ደሓን። ያ፣ ኦኬ፣ ተረዲእኒ። ንኸይድ፣ ንኸይድ ደሓን ናብ ርእይቶ ከለኻ ደሓን፣ ርእይቶ ከለኻ። እቲ ድኽመትን እቲ ኣሽሙን ንዓና እዩ፣ ንነብሰይ ወሲኸ እየ ከምኡ ዝብል ዘለኹ፣ ኣጆኻ። ኣራይ፣ ኤኒወይ፣ ደሓን ኣብኡ ሒዝካ ከለኻ በል፣ ርእይቶ ጀምር በል። እወ፣ ጸገም እውን ኣይነበረን። ደሓር ኣጋጣሚ ስራሕ ስለ ዝረኸብኩ እየ ከይደ እምበር፣ እቲ ተደጋጋሚ ምስራዕ እውን ጸገም ኣይነበረን ማለት እዩ። ኤኒወይ፣ ብዝኾነ፣ ዌል፣ ከምኡ ስለ ዝኾነ እውን ማለት ብሰፊሕ ስለ ዘይሰማዕኽዎ፣ ብዛዕባ እታ ኣሽሙ ሰፊሕ ኮሜንት ክህብ ኣይኮንኩን ማለት እዩ። ሓደ ሓደ ከልዕለን ሓሲበ ዝነበርኩ ጉዳያት ነይረን ማለት እዩ። እዚ ኣርእስቲ እዚ ከዓኒ ማለት ብዙሕ ግዜ ንዛረበሉ ስለ ዝኾነ ሓፈሻ ዝኾነ ነገር ክዝረብ ይከኣል ይኸውን ማለት እዩ። መጀመርያ ግን ነቲ ገዛ እዚ መዲብኩም ከምኡ ምግባርኩም ከመስግን እደሊ። ብኻልኣይ ደረጃ ከዓ ንዶክተር ብርሃኑ ከዓ መፂኡ ኣብዚ ሓሳብ ከካፍል ፍቓደኛ ኮይኑ ግዜኡ ወፊ ከምኡ ምግባር ከዓ ምስጋና ዘድልዮን ዝግብኦን እዩ። ስለዚ ከመስግኖ ይደሊ ማለት እዩ። ሆፕፉሊ ከዓ ጠቃሚ ዝኾነ ኣስተምህሮ ክሂቡ ክኸውን ተስፋ እገብር። ምኽንያቱ ኩሉ ስለ ዘይሰማዕኽዎ እዩ። ናተይ ሓሳብ እንታይ እዩ? ምስቲ ዝበሃል ዝነበረ ተሓሒዘ ክኣስሮ ስለ ዝደለኹ እየ። ብሕቶ እውን ክቐርብ ሓሲቡ ዝነበረ ማለት እዩ። እንታይ እዩ መሰረታዊ ጸገም ናይ ደንበ ተቃውሞ ወይ ከዓ ደንበ ፍትሒ ዝብል ሕቶ ኣልዒልካ ምዝታይ ኣገዳሲ እንድዩ። ሕጂ ኣብቲ መሰረታዊ ጉዳይ ከዓ ምስኡ ተኣሳሲሮም ዝኸዱ ነገራት ኣለዉ። ዶክተር ብርሃኑ እውን ኣልዒሉ ነይሩ ማለት እዩ። ክልተ ነገራት ውሽጣውን ግዳማውን ዝብል ኣልዒልዎ ነይሩ እዩ ማለት እዩ። ሕጂ ምስቲ ውሽጣዊ ኩነታት ዳይናሚክስ ማለት እዩ ናይ ደንበ ተቃውሞ ተኣሳሲሩ ዝኸይድ ነገር ኣሎ። ሕጂ እቲ ከፋፋሊ ኮይኑ ዝስማዓኒ ንዓይ ኣብ ንባብ ኣብ ባይታ ዘሎ ክውንነት ኣብ ምንባብ ሓደ ዓይነት ርእይቶ ዘሎ ኮይኑ ኣይስማዓንን ማለት እዩ። እቲ ማለት እቲ ፐርሶናሊቲስ ይኹን ዋላ እቲ ካልእ ቴክኒካል ዝኾኑ ነገራት ንደንበ ተቃውሞ ወይ ንውድባት ዝፈላሊ እሞ ንግደፎ፣ ኣብ ባይታ ዘሎ ክውንነት ኣብ ምንባብ ፍልልይ ዘሎ ኮይኑ ይስምዓኒ ማለት እዩ። ሕጂ ንዶክተር ብርሃኑ ክሓቶ ሓሲበ ዝነበርኩ እንታይ እዩ፣ ህግደፍ መን እዩ ማለት ዝብል ሕቶ ልዒለ ክሓትት ሓሲበ ነይረ። ኣብ መንጎ ህግደፍን ኣብ መንጎ ህዝባዊ ግንባርን ዘሎ ፍልልይን ርክብን እንታይ እዩ? ደንበ ተቃውሞ ብኸመይ እዩ ዝርድኦ ዝብል እዚ ክሓትት ከለኹ፣ ሕጂ ተራ ሕቶ እንድዩ እዚ፣ እቲ ኢምፕሊኬሽን ግን ካልእ ዳይመንሽን ስለ ዘትሕዝ እዩ ከልዕል ደልየ ዝነበርኩ ማለት እዩ። ሕጂ መን እዩ ጸላኢ ወይ ከዓ ንምንታይ ኢና ንቃለስ ዘለና? እንታይ እዩ እቲ ቃልስና? ንምንታይ እዩ ዝብል ሕቶ ናብኡ ክወስድ ስለ ዝኽእል እዩ ማለት እዩ። ትርኣስ ከዓ ስለ ዝገበረ ናብኡ እዩ ማለት እዩ ነው። ንህዝባዊ ግንባርን ንህግደፍን ሲ ከም ሓደ ጌርካ ምውሳድ ስለ ዘሎ፣ እቲ ሪያሊቲ ባይታ ዘሎ ከዓ ከምኡ ስለ ዘይኮነ፣ እቲ ደንበ ተቃውሞ ንባዕሉ ጌጋ ዝኾነ ንባብ፣ ኣብ ባይታ ዘሎ ክውንነት ጌጋ ዝኾነ ንባብ ከም ዘለዎ እየ ዝርዳእ ማለት እዩ። ደንበ ተቃውሞ ሕቶ መሪሕነት ክፈትሕ ዘይከኣለ ክሳብ ሕጂ፣ እቲ ውሽጣዊ ዳይናሚክስ ዝብሎ ዝነበረ ዶክተር ብርሃኑ እሱ ማለት እዩ። ምኽንያቱ ሲ መሰረታዊ ዝኾነ ነገራት ፍልልይ እውን ክትጻበብ ትኽእል ኢኻ፣ ኣብ ቴክኒካል ዝኾነ ነገራት ተፈላሊኻ ክትፈላለይ ትኽእል ኢኻ። ምኽንያቱ ደንበ ተቃውሞ ዝፍለጡ ብምክፍፋልን ምብታን ንፋሕ ምባል እዩ። ካብ ለዘበን ዓሚ ሓይሽ እንዳኾነ እዩ መፂኡ፣ 27 ዓመት ማለት እዩ። ስለምንታይ እዩ ይከፋፈል ንዝብል ሓደ ዶክተር ብርሃኑ ዘቕረቦ ነገር ነይሩ ማለት እዩ። እቲ ስርዓት ኣብ ዝሓለፈ 27 ዓመት ንህዝቢ ኤርትራ እንዳኸፋፈለ እዩ ፀኒሑ። እቲ ምክፋሉ ከዓኒ ናባና ከዓ ስፒል ኦቨር ገይሩ ንሕና እቲ ማለት ኣካል ህዝቢ ስለ ዝኾንናስ ንከፋፈል ዝብል መልሲ ሂቡ ነይሩ ተሓቲቱ ማለት እዩ። ወል እቲ ሕቶ ግን ንሱ ይኮነን ነይሩ ኮይኑ ዝተረድኣኒ፣ እንታይ ደኣ ከም መራሕቲ ውድባት ወይ ከዓ ሰልፍታት ሲ ኣብዚ ምክፍፋል ህዝቢ እንታይ ታራ ኣሎ፣ እንታይ ሓላፍነት ትወስድ ማለት ሲ ብዓይኒ ሓላፍነት ደረጃ እዩ ማለት እዩ። ሕጂ ንዕኡ ሲ ከመይ ኮንትሪቢሽን ናይ ውድባት ክትብል ከለካ ሲ እቶም ተራ ዲሞክራሲያዊ ባእታታት ዘይኮነ ሲ መራሕቲ ውድባት ንባዕሎም እቲ ሓደ ሸነኽ እውን ህግደፍ እውን መራሒ ውድብ ክትብሎ ትኽእል ኢኻ፣ ብሃገር ደረጃ ዋላ ንኤርትራ ዘመሓድር እንተኾነ ከምኡ ክትወስዶ ትኽእል ኢኻ። ስለዚ ሲ መራሕቲ ውድባት ከ እንታይ ታራ ኣለዎም ኣብ ሓድነት ናይ ህዝቢ ኤርትራ ዝብል ሕቶ እዩ ኮይኑ ዝስምዓኒ ነይሩ ማለት እዩ። ካልእ ምስዚ ተኣሳሲሩ ዝኸይድ ጉዳይ ኣሎ ማለት እዩ። ማለት እቲ ባይታ ዘሎ ኩንነት ዝፈላለ፣ ምናልባት ሓደ ሓደ ግዜ ንእሽተይ ነገር ክትብሎ ትኽእል ኢኻ ማለት እዩ። ሕጂ ንዶክተር ብርሃኑ ክሓቶ ሓሲበ ነይሩ ማለት እዩ። ኤርትራ ሲ ቅድሚ 93 ሲ ልዕላዊት ሃገር ኮይና ዶ ትፈልጥ ዝብል ሕቶ ማለት ጥረ ሕቶ እዩ። ከምኡ ኢለ ክሓትት ደልየ ነይረ ማለት እዩ። እዚ ዝሓተሉ ምክንያት ከዓ ሕጂ ዘሎ ኩንነት ማለት እዩ ልዕላውነት ምልክት ዝኾነ ባንዴራ ኣሎ። ሕጂ ሓደ ሕቶ ባንዴራ ሕጂ ኣብዚ ደንበ ተቃውሞ ዝኸፋፍል እዩ። ስለዚ እቲ ኣብ ቃልሲ ዝፀንሐ ውድባት ይኹን ሰልፍታት ሕጂ ነቲ ኣብ ኤርትራ ዘሎ ባንዴራ ዘይቕበል እዩ። ስለዚ ሲ እንታይ እዩ እቲ ምክንያት ማለት ሲ እቲ ኦብጀክቲቭ ዝኾነ ምክንያት እንታይ እዩ ዝብል ሕቶ ንዕኡ ረፍለክት ክገብር እውን ይደልዮ ነይረ ማለት እዩ። ሕጂ ምክንያቱስ እንታይ እዩ ህዝቢ እውን ክርዳእ ስለ ዘለዎ ማለት እዩ። ስለዚ እዚኣ እውን ንባዕላ ሓንቲ ካብቲ ኣብ ባይታ ዘሎ ክውንነት ዘይምንባብ ተኣሳሲራ ትመፅእ እያ። ምክንያቱ ኤርትራ ሓንቲ ልዕላዊት ሃገር እንድሕር ኮይና ልዕላውነት ሪፕረዘንት ዝገብር ምልክታት ኣሎ። እቲ ሕጂ ኤርትራ ዘሎ ባንዴራ ከዓ ንሱ እዩ። ሕጂ ደንበ ተቃውሞ ወይ ከዓ ሓደ ኣካል ናይ ደንበ ተቃውሞ ነዚ እንድሕር ዘይቅበል ኮይኑ ሲ ነቲ ሪያሊቲ ኣብ ኤርትራ ዝተፈጥረ ሪያሊቲ ክቅበል ፍቃደኛ እንድሕር ዘይኮነስ ከመይ ገይሩ ዳኣ እሞ ለውጢ ከምፅእ፣ ከመይ ገይሩ ዳኣ ናይ ህዝቢ ቃልሲ ክፈጥር ዝብል ሕቶ ምርኣዩ እውን ኣገዳሲ ስለ ዝኾነ ብኸመይ ይሪኦ ዝብል ሕቶ ክሓትት ተሓሲበ ነይረ ማለት እዩ። ካልእ ከም ኢሹ ከልዕሎ ዝደለኹ እንታይ እዩ፣ እቲ ስርዓት ብዛዕባ ናይ ቦርደር ዝተኣሳሰር ማለት እዩ። ምስ ናይ እንታይ ኢሉ ነሩ ዶክተር ብርሃኑ፣ እዚ ስርዓት እዚ ሲ ሕጂ በቲ ዘለዎ ኩነታት ሲ ዋላ ኢትዮጵያ ሕጂ ነዚ ፀዋዒት ዘብሎ ዘለዉ እንተገበሩ ሲ እዚ ስርዓት እዚ ንዕኡ ብኣወንታ ተግቢሩ ሲ ሰላም ክፈጥር እውን ኣይኽእልን እዩ። ምክንያቱ ሲ ንህዝቢ ዝበታትን ዘሎ ኣንፃር ህዝቡ ዝኸይድ ስርዓት ስለ ዝኾነ ኢሉ ነይሩ ማለት እዩ። ኣነ እውን ብኣንፃሩ እንታይ ክብል ነይረ ማለት እቲ ሓደ ከ ማለት ኣብ ኢትዮጵያ ዘሎ መንግስቲ ሲ ማለት ንፈልጦ ኢና ማለት እዩ። ናይ ህዝቢ ድሌትን ባህግን ዘማልእ ስርዓት ድዩ? ናይ ህዝቢ ስርዓት ድዩ ንባዕሉ ኸ? ስለዚ ሲ እዞም ክልተ ሓይልታት እዚኣቶም ሲ ናይ ህዝቢ ድሌትን ባህግን ዘማልኡ ስለ ዘይኮኑ ሲ ነቲ ጉዳይ ክፈትሖ ይኽእሉን እዮም ክትብል ትኽእል ኢኻ ማለት እዩ። ነቲ ሓደ ሸነኽ ጥራይ ተኣሽሙ ምሃብ ሲ ኦብጀክቲቭ ድዩ? እቲ ሚዛን ንባዕሉ ማለት እዩ። ነናህና ሚዛን ስለ ዘለና ኦፍኮርስ ናቱ ሚዛን ከምኡ ክኸውን ይኽእል እዩ። ግን ክሪኦ ከለኹ ኣነ ከምኡ እዩ ማለት እዚ ኩሉ ኢትዮጵያ ዘሎ ተቃውሞ ናይ ህዝቢ እንድዩ። ስለዚስ እቲ ኢትዮጵያ ዘሎ መንግስቲ እውን ሲ ዝተፈለየ ዓይነት ተኣሽሙ ክህልዎ ይኽእል እዩ፣ ግን ንህዝቢ ድሌት ዘማልእ እዩ ክትብሎ ኣይትኽእልን ኢኻ። እዞም ክልተ ሓይልታት እዚኣቶም ተባኢሾም ኣብ መንጎ ህዝቢ ከዓ ንጋግ ፈጢሮም ኣለዉ። ስለዚ ከም ኤርትራዊ ግን ዘገድሰኒ እንታይ እዩ? ናይ ኤርትራ ሃገራዊ ረብሓ ማለት እዩ። ናሽናል ኢንተረስት ናይ ኤርትራ ማእከል ዝገበረ እዩ ማለት እዩ። ስለዚ ነቲ ጉዳይ ከዓ እቲ ስርዓት ድላይ ባህሪ ይሃልዎ፣ ከም ኤርትራዊ ግን ኣብቲ ጉዳይ ዝተገብረ ማለት እዩ፣ ኣብቲ ዝነበረ ስምምዕ፣ በቲ ስምምዕ ናይ ኣልጀርስ መሰረት ክትግበር ይግብኦ ነይሩ። እቲ ፋይናል ባይንድ ዝበሃል ክትግበር ይኽእል ነይሩ። ኢትዮጵያ ሓንጊዳ ኣብያ ማለት እዩ። እዚ ሓቂ እዩ፣ ኣብ ባይታ ዘሎ ክውንነት እዩ። ቴክኒካል ዝኾነ ነገራት ቴክኒካል እዩ፣ ንባዕሉ እቲ ስምምዕ ኣኮሞዴት ዝገብሮ እዩ። ግን እቲ ፋይቭ ፖይንት ፕላን ገለ ዝመፀ ነቲ ስምምዕ ነቲ ፋይናል ኤንድ ባይንዲንግ ዝብል ንዑ ኣብ ሕቶ ምልክት ዘእቱ እዩ። ስለዚ ከም ኤርትራዊ የገድሰኒ እዩ እዚ ነቲ ጉዳይ እንደገና ንድሕሪት መሊስካ ናብ ሓሸውየ ዘእቱ ስለ ዝኾነ እዚ ጉዳይ እዚ ንዓና ከዓኒ እቶም ክልተ መንግስታት እዩ ዝምልከቶም እምበር ንዓና ኣይምልከተናን እዩ ክትብል ኣይትኽእልን ኢኻ። ከም ኤርትራዊ ከቐንዝወካ ይግብኦ። ብዛዕባ እዚ ናይ ህዝቢ ሕቶ እዩ። ስለዚ ኣብ ኤርትራ ዘሎ ስርዓት ናይ ህዝቢ ሕቶ ዝምልስ ኣይኮነን፣ ንህዝቢ ሪፕረዘንት ዝገብር ኣይኮነን እንድሕር ኢልና ከመይ ጌርና ኢና እሞ ናይ ህዝቢ እዚ ናይ መንግስቲ ሕቶ እዩ ክትብሎ ትኽእል? ስለዚ ከም ህዝቢ የቐንዝወና ስለ ዝኾነ እቲ ኣብ ህዝቢ ክወፅእ ወፅዓ ብዛዕባኡ ክንዛረብ ዋላ ንገብሮ ነገር ነው ብኣካል ንገብሮ ነገር እንተዘየሎ ብዛዕባኡ ግን ክንዛረብን ክንምህርን እቲ ሪያሊቲ ክንገልፅን ግባኣና ሓላፍነት ኣለና እዩ። ውድብ ኩን ውልቀ ሰብ ኩን ኤርትራዊ እንድሕር ደኣ ኮንካ ናይ ኤርትራ ረብሓ ማእከል ጌርካ ብዛዕባ እዚ ጉዳይ እዚ ክትዛረብ ትኽእል ኢኻ። ስለዚ ንውድባት ኣይምልከተናን ኢልካ ስእልካ ዘሕልፍ ነገር ኣይኮነን ብናተይ ርእይቶ ማለት እዩ። ካልእ እቲ ናይ ህዝቢ ምክፍፋል ዝበሃል ንምሳሌ ውድባት ሲ እዚ ኣብ ኤርትራ ዘሎ ኩነታት እቲ ስርዓት ሲ ብዓሌት ብወገን ዝሰርሕ ንህዝቢ ኤርትራ በታትኖ ኣሎ እንድዩ ዝበሃል። እተን ውድባት ንባዕለን ሲ ግዳይ ናይዚ ኮይነን ተባሂለን ግን ግዳይ ናይዚ ጥራይ ድየን? ንምሳሌ እቲ ይድግፈና ዝበሃል መንግስቲ ኢትዮጵያ ሲ ብዓለትን ብውድብ ማለት ሲ ብዓለትን ብተኣሽሙን ውድባት ንክፍጠራ ሲ ዝሰርሓሉ ባይታ ዝነበረ እኳ እዩ። ዓሌት ክስቶ እዚ ግበሩ ግበሩ እንዳበለ ዋላ ታት ኤክስተንት ነው እቲ ሪያሊቲ ንሱ እዩ ነው። ስለዚ ሲ እዚ ከዓኒ ዝፈጠሮ ዳይናሚክስ ኣሎ ማለት እዩ። ስለዚ ኢንፋክት እቲ ዝዓበየ እዚ ቃልስታት ከይእከብ ከይጥርነፍ ሓደ ትርንዕ ዝበለ ነገር ናይ መቃለስ ባይታ ከይፈጥር ሓደ ዓብዪ ዕንቅፋት ንሱ እዩ። ሰለስተ ኣርባዕተ ሰባት ኮንካ ውድብ ኢልካ እንድሕር ደኣ ከይድካ መንግስቲ ኢትዮጵያ ፋይናንስ ይገብረካ። ስለዚ ውድብካ ኣፍሪስካ ምስ ካልኦት ተሓዊስካ ናይ ቃልሲ ክትፈጥር ዕድል ማለት ሲ ኣይህብን እዩ። ሕጂ እቲ ዝነኣሰ ናይ ሓደ ምንቅስቃስ the smallest possible size ዝበሃል እንዳወረደ እንዳወረደ ክሳብ ሰለስተ ሰብ ደረጃ በፂሑ። ስለዚ ኣብ ውድባት ምብዛሕ ኣብ ማሕበራት ምብዛሕ እቲ ቁፅሪ ፀገም ዘይክኸውን ይኽእል እዩ፣ ግን ናይ ባይታ ንክትፈጥር ትገብሮ ፃዕሪ እቲ ቁፅሪ ንባዕሉ ማተር ይገብር እዩ ማለት ሲ እንድሕር በዚሕኻ ፋሕ ትብል፣ እንድሕር በዚሕኻ ናይ ወፃኢ ምትእትታው ማለት ክፉት ቦታ ክትፈጥር ትኽእል ኢኻ። ምክንያቱ ዶክተር ብርሃኑ ዝበሎ ኣነ እውን ዝሰማማዓሉ ወነንቲ ናይ ፖለቲካ ውሳነና ክንከውን ኣለና። ሓደ ኣፀጋሚ እዚ እዩ። ውድባት ወነንቲ ወይ ዝኾነ ምንቅስቃስ ወናኒ ናይ ፖለቲካ ውሳኔ ክኸውን ኣለዎ። ሕጂ እንታይ ዝእምት ዘሎ ሕጂ ንዶክተር ብርሃኑ ኣይሓቶን በዓል መን እየን እሞ ናይ ውሳኔ ወነንቲ ዘይኮና ውድባት በዓል መን እየን ማሕበራት እየን ኢልካ ክትሓትት ትኽእል ኢኻ። ግን ኣብኡ ክወስዶ ኣይደልን ዶክተር ብርሃኑ፣ ምክንያቱ ኣድላይ ኣይኮነን ኩላህና ንመዝኖ ንብሎ ስለ ዝኾነ ማለት እዩ። ግን እንታይ ማለት እዩ እዚ ሕጂ? ስለዚ ንናይ ወፃኢ ሓይሊ ምትእትታው ቁሉዕ ኢኻ ማለት እዩ። ስለዚ እቲ ፖለቲካዊ ውሳኔኻ ዘይትውንን እንድሕር ደኣ ኮንካ፣ ስለዚ ናይ ካልኦት ውሳኔታት ኢኻ ክተተግብር መሳርሒ ትኸውን ማለት እዩ። ስለዚ እዚ ንባዕሉ ሓደ ምክንያት ኢልና ክንወስዶ ንኽእል ኢና። ክንኣልዮ ዝግብኣና ፀገማት እውን እዚ ምዃኑ። ስለዚ ሲ እቲ ደንበ ንሰርሓሉ ዘለና መንቀሳቐሲ ንብሎ ዘለና ሲ ክንመዝኖ፣ ንዕኡ መዚንና ኢትዮጵያ መቃለሲና ድዩ? ናይ ብሓቂ ክንቃለሰሉ እንድሕር ኮይና ብኸመይ መገዲ ኢና ክንቃለሰሉ ንኽእል ኢልካ ክምዘን ዝግብኦ እዩ ማለት እዩ። እቲ ካልእ ኣብ ናይ ውድብ ወይ ናይ ማሕበራት ኣይኣቱን እየ። ኣብ ዝሓለፈ 20 ገለን ዓመት ሲ እንታይ ገይሩ ንሱ ዝበሃል፣ እንታይ ኣፍርዩ ዝብል ክነልዕል ንኽእል ኢና፣ ኣልዒልና ክንመዝኖ እውን ንኽእል ንኸውን ማለት እዩ። ስለዚ እንታይ እየ ክብል ደልየ ሲ፣ እቲ መሰረቱ ሲ ካባና እንዲና ክንብገስ ዘለና፣ ነብስና ክንመዝን ክንደሊ ከለና ሲ እንታይ ኢና ክንገብር ዘለና? ሰለስተ መሰረታውያን ጉዳያት ኣለዋ። ንሰን ከ እንታይ እየን? ብዛዕባ ሓደ ነገር ንክትፈትሕ ትቃለስ እንድሕር ኣለካ፣ እቲ ፕሮብለም ኣይደንቲፋይ ክትገብሮ ክትክእል ኣለካ። ሕጂ ፕሮብለም ኣይደንቲፊኬሽን እዩ ሕጂ መጀመርያ ዝመፅእ። ስለዚ ሲ ናይ ኤርትራ ፀገም እንታይ እዩ ኣብ ዝብል ሕቶ ንዕኡ ኩላህና ክንሰማማዓሉ ንኽእል ወይ ከዓ ሓፈሻዊ ዝኾነ ነገራት ክንፈጥር እቲ ንባብ ዝበሃል እዩ ሪያሊቲ። ዝኾነ ኣካል ከዓኒ እንድሕር ደኣ ንህልው ኩነታት ብግቡእ ኣንቢቡ ንዕኡ ዝኸውን ነገር ክገብር ዘይከኣለ ለውጢ ከምፅእ ኣይኽእልን እዩ። ስለዚ ኣብ ሪያሊቲ ምንባብ እንድሕር ተጋጊና ወይ ከዓ ዝተፈላለዩ ርእይቶ እንድሕር ኣለና ናይ ሓባር ቃልሲ ክንፈጥር ኣይንኽእልን ኢና። ስለዚ ደንበ ተቃውሞ ነዚ ጉዳይ እዚ እንደገና ሪቪዚት ክገብሮ እዩ ዝግባእ ማለት እዩ። እቲ ካልኣይ ክረአ ዝግብኦ ነገራት ከዓኒ ክንሰማማዓሉ ዝግባኣና ሓደ ነገር ኣሎ ማለት እዩ። ከም ዜጋታት ማለት እዩ። ፀገምና ሲ ፀገም ምስኡ ዝተተሓዘ ምስቲ መጀመርያ ሕቶ ፍትሒ እዩ። ፍትሒ ዘየለ ኣብ ኤርትራ፣ ዲሞክራሲ በሎ ካልእ ካልእ በሎ፣ ሕቶ ፍትሒ እዩ። ሕቶ ፍትሒ ክፍታሕ ኣይተኻእለን። ፍትሒ ጎዲሉ ኣሎ ብኩሉ መልክዓቱ ማለት እዩ። ሕጂ ከምኡ ክትብል ከለኻ ንሕቶ ፍትሒ ፈቲሕኻ ፀገማት ናይ ኤርትራ ክፈትሕ እንድሕር ደኣ ትብል ኮንካ ኣብ ፍትሒ ሓደ ዓይነት ወይ ከዓኒ ክትቅበሎ እንታይ ማለት እዩ? ፀገምና ሲ ብፍትሒ ክፍታሕ ይኽእል ኢልካ ክትቅበሎ ክትክእል ኣለካ። ምክንያቱ ናብ ፍትሒ እንዲኻ ትኸይድ ዘለኻ፣ ኣብኡ ምስ በፃሕኻ ፀገመይ ክፍታሕ እዩ፣ በዚ ክፍታሕ እዩ ኢልካ እንድሕር ዘይኣመንካ ኣብ መጀመርያ እውን ኣይትኣትዋን ኢኻ ማለት እዩ። ስለዚ እቲ ደንበ ተቃውሞ ሲ ብፍትሒ ጉዳየይ ክፍታሕ ኢሉ ክቕበሎ ኣለዎ። ሕጅስ እታ ፍትሒ ምስ ነገሰት ንኩላህና ትዳንየና፣ ንኩላህና ብማዕረ ትሪአና ፍትሒ ንክንሃንፅ እንድሕር ኮይንና በታ ትህነፅ ፍትሒ ክንዳነ ድልዋት ክንከውን ክንክእል ኣለና። ሕጂ ደንበ ተቃውሞ ኸኒ ደንበ ፍትሒ ኸኒ ነዚ ይቕበሎ ድዩ ዝብል ሕቶ ኣሎ። ስለዚ ኤርትራ ሕጂ ንምሳሌ ሕቶ ዲሞክራሲ እያ። ስለዚ ዲሞክራሲያዊት ኤርትራ ክንሃንፅ ኢኻ ትብል፣ ግን እታ ዲሞክራሲ ትብላ ዘለኻ ወይ ዲሞክራሲያዊት ኤርትራ ትብላ ዘለኻ ከመይ ዓይነት ኤርትራ እያ? ከመይ ዓይነት እቲ ዲሞክራሲ? ስለዚ ንዓና እንዲኻ ትብሎ ዘለኻ ናብኣ ምሳኻ ከይድ እንድሕር ኮይኑ ሲ ኣብኣ ናተይ እንታይ ኣላ እዩ ዝብለካ። ኣብኣ ሲ እንታይ ኣለሃና ኣነ እዩ ዝብለካ። ክተሪኦ ክትክእል ኣለካ። እዚኣ እታ ዲሞክራሲያዊት ኤርትራ ናብዚኣ ኢና ንጓዓዝ ዘለና። ስለዚ እዚ ምስ ኮነ ከዓኒ እቲ ትብሎ ዘለካ ሕቶ ጠለብ ክማላእ እዩ፣ ዘለካ ፀገም ክፍታሕ እዩ ክትብሎ ክትክእል ኣለካ። ስለዚ እቲ ኦልተርናቲቭ ናሬሽን ምፍጣር ማለት እዩ። ኣብ ኤርትራ ዘሎ ፀገም ምልካዊ ስርዓት ኣሎ፣ ፍትሒ የለን፣ ዲሞክራሲ የለን። ስለዚ ኣብ ክንድኡ መተካእታ ፍትሓዊትን ዲሞክራሲያዊትን ኤርትራ፣ ፍትሒ ዝነገሳ ኤርትራ እንድሕር ትብል እንድሕር ኮንካ ነዚ ናሬሽን እዚ ክትፈጥሮ ክትክእል ኣለካ። ነዚ ፈጢርካ ኢኻ ሕጂ ነቲ ሰብ ክትዕስሎ ትኽእል፣ ነቲ ሰብ ከዓ ክቃለስ። ምክንያቱ ኣብኣ እንታይ ኣለኒ ስለዚ እታ ንሱ ዝረብሓላ ክርኢ ክኽእል ኣለዎ ማለት እዩ። ስለዚ እዚ ኩሉ እዚ ደንበ ተቃውሞ ክገብር ኣይከኣለን ዝብል ሚዛን እዩ ዘለኒ። ፌል ገይሩ እዩ። እዚ ከዓኒ ንዝኾነ ተሰክሞ ኣይኮነን። ነብሲ ወከፍና ኣብቲ ዘለና ሓላፍነት ክንስከም ኣለና። ከምዚ ክንገብር ኣይከኣልና። ሕጂ ህግደፍ እዩ ከምዚ ገይሩና፣ ከምዚ ስለ ዝኾነ ቀመሻ ኣደ ይሕንኩልኒ። ንሕና ነዚ ጉዳይ እዚ ክንገብር ኣይከኣልናን፣ ናህና ድኽመት ስለ ዝኾነ ሓላፍነት ከዓ ክንወስድ ኣለና ማለት እዩ። እዚ እዩ ሕጂ እቲ ናይ ሊደርሽፕ ማለት ህዝቢ ኤርትራ ሕቶ መሪሕነት ክፈትሕ ይኽእልን እዩ ዝተባህለ እዚ እዩ። ስለዚ ኣብ ደንበ ተቃውሞ ዘሎ ውድብ ዝመርሕ ይኹን ማሕበር ዝመርሕ ይኹን ዝንቀሳቐስ ነዚ ጉዳይ እዚ ክገብር ስለ ዘይከኣለ ሓላፍነት ክኽእል ኣለዎ። ኢንፋክት ህዝቢ ኤርትራ ብሰለስተ ዘይቅዱሳን ሓይልታት እዩ ዝህረም። ሓደ እቲ ኣብ ኤርትራ ዘሎ ስርዓት ንህዝቢ ኤርትራ እቲ ዝፈልጦ እዩ፣ ኩሉ መግለፂ ዘድልዮ ነገር ኣይኮነን። ኩልኩም ኩሉ ግዜ ዝበሃል ኩሉ ትፈልጥዎ ኢኹም ማለት እዩ። እቲ ካልኣይ ደንበ ተቃውሞ ኦልተርናቲቭ መተካእታ ክፈጥር ዘይምዃኑ ካልእ ፀገም እዩ። ካብቲ ናይቲ ስርዓት ዘይንእስ ፀገም እዩ ሕጂ ፈጢሩ ዘሎ። ምክንያቱ ፀገም ምህላው ኣይኮነን፣ ዲክቴተርሽፕ ምህላው ኣይኮነን። ተቃሊስና ዲክቴተርሽፕ ክንኣሊ ዘኽእል ባይታ ክፍጠር ኣይተኻእለን። ስለዚ እዚ ከዓ ንሕና ሓላፍነት ንሕተተሉ። እቲ ሳልሳይ እቲ ናይ ደገ ምትእትታው እዩ። ሕጂ ኢድካ ማለት ሲ ናብ ካልኦት ዊጥ ምባል ከይኸውን፣ ክሲ እውን ከይኸውን፣ እቲ ክርዳእና ዝግብኦ ነገር ዝኾነት ሃገር ብዛዕባ ሃገራዊ ረብሓ እዩ ዘገድሳ። ስለዚ ኢትዮጵያውያን ብዛዕባ ናይ ኢትዮጵያ ሃገራዊ ረብሓ ስለ ዘገድሶም ምስ ኤርትራ ዘለዎ ዝምድና፣ ምስ ደንበ ተቃውሞ ዘሎ ዝምድና ብናይ ኢትዮጵያ ረብሓ መልኪዖም ዝርእይዎ። ስለዚ እንድሕር ክኢሎም ንሃገራዊ ረብሓ ኢትዮጵያ ንክሰርሕ ወይ ከዓኒ ኣብኡ ክትርዕም እዮም ዝገብሩካ ማለት እዩ። ሕጂ ስለምንታይ ከምኡ ክገብሩ ክትብሎ ኣይትኽእላ። ከምኡ እዩ። ዓለም ከመይ እያ? እዛ ዘለና ዓለም ከመይ እያ? ንሕና ከም ኤርትራውያን ግን ሃገራዊ ረብሓ ናይ ኤርትራ እዩ ዘገድሰና፣ ከገድሰና ዝግብኦ። ስለዚ ኩሉ ንገብሮ ምንቅስቃስ ብውልቀ ሰብ ይኹን ብእኩብ ይኹን ብማሕበር ይኹን ኩሉ ግዜ ንገብሮ ሃገራዊ ረብሓ ናይ ኤርትራ ብኸመይ ክማላእ ይኽእል ኢልካ ኢኻ ምስ ካልኦት ዘሎ ዝምድናኻ። ውድብ ኮንካ ተንቀሳቐስ፣ ካልእ ኮንካ ትንቀሳቐስ። እዚ እዩ እቲ ወነንቲ ናይ ፖለቲካ ውሳኔና ክንከውን ኣለና ዝበሎ ዶክተር ብርሃኑ። I agree with that ማለት እዩ። ስለዚ ደንበ ተቃውሞ ወናኒ ናይ ፖለቲካ ውሳኔ እዩ ድዩ ዝብል ሕቶ። ስለዚ ኢትዮጵያውያን ከ ነዚ ጉዳይ እዚ ብኸመይ እዮም ዝርእይዎ፣ እንታይ እዮም ዝገብርዎ? እዚ ስለዚ ክሳብ ሕጂ ዘሎ ንደንበ ተቃውሞ ክጥርንፍ ዝኽእል ትርንዕ ዝበለ ናይ መቃለሲ ባይታ ክፈጥር ዝኽእል ታራ ኢትዮጵያውያን ኣይተፃወቱን ዘይኮነሲ ንደንበ ተቃውሞ ፋሕ ንኽብል እዮም ክሰርሑ ፀኒሖም። ምክንያቱ ከምኡ ምግባር ሃገራዊ ረብሕኦም የኽስበና እዩ ስለ ዝበልዎ ማለት እዩ። ስለዚ ናህና ጉዳይ እዩ። ከምኡ እንድሕር ደኣ ኮይኑ ኢትዮጵያ መቃለሲ ባይታ ኣይኮነን ክንብል ወይ እቲ መቃለሲና ከዓ ክንቅይር ይግባኣና ነይሩ። ስለዚ እዚኦም ሰለስተ ዘይቅዱሳን ሓይልታት ንህዝቢ ኤርትራ ይሃርምዎ ኣለዉ። ህዝቢ ኤርትራ ከዓ ፋሕ ይብል ኣሎ። ስለዚ ኣሕዋት እቲ ፀገም ሕጂ ዲሞክራሲ ፍትሒ ዘይምህላው ጥራይ ኣይኮነን። ኤርትራ ከም ህዝቢ ከም ሃገርን ክህሉ ድዩ? ከይዱ ኣሕዋት ሕተቱ ነብስኹም። ነብሲ ወከፍ ዝዓበኹምሉ ዓዲ ሕተቱ። ሰብ ኣሎ ድዩ? መንእሰይ ኣሎ? መንእሰይ ዘይብሉ ዓዲ መፃኢ የብሉ። ይብተን እዩ ዘሎ። እታ ቀንዲ ምንጪ ናይ ንሕብረተሰብ ኤርትራ ህላዌን ናይ ቀፃልነትን ሕብረተሰብ ኤርትራ ዝኾነት እታ ቤተሰብ ትበሃል፣ እታ ያታዊ ዓዲ ትበሃል ኣበይ ኣላ? ሎሚ ኣብ ኤርትራ ሰብ መይቱ ጉድጓድ ኩዒቱ ዝቐብር ሰብ ዝሰኣነሉ ግዜ፣ ሰብ ሓሚሙ ማይ ኣቐቢሉ ዘስቲ ዘይብሉ ግዜ፣ ሰብ መይቱ ዝሪኦ ስኢኑ ራብዕቲ ሳልስቲ ዝገብረሉ ግዜ እዩ ዘሎ። መንእሰይ ብቐፃሊ ካብ ሃገር ይወፅእ ኣሎ፣ ጓሕጒሑ ይኸይድ ኣሎ። ስለዚ መን እዩ ፅባሕ ንግሆ እቲ ኤርትራ ዝበሃል እቲ መንነት ዝበሃል ንዑ ተኪኡ ክኸይድ? ይብተን። ንመውት እኮ ኢና ዘለና፣ መዓልቲ መዓልቲ ንመውት ኣለና። እሞ እዚ ኩሉ መንእሰይ ምስ ወፀ ከዓኒ ኣብ ጉዕዞ ዝገጥሞ ፀገም፣ ኣብ ናይ ስደት ዓዲ ዝገጥሞ ፀገም ከዓ ኩላህና ንፈልጦ ኢና። ካብኡ ተማሒኹ ከማን ኣብ ስደት ዓዲ ከማን ኣይትከልን እዩ። እዚ ኩሉ መንእሰይ ዓንተቦ ዶክተር ብርሃኑ ዝብሎ ዝነበረ መንእሰይ ተወፅዐ ህዝቢ እዩ፣ ተወፅዐ ኣካል ሕብረተሰብ እዩ። ኩሉ ፀገማት ኣብ ርእሲ ዝወረደ እዩ። ስለዚ እዚ ከዓ ኮንስቲት ገይሩ ንቃልሲ ምድላው ዘይኮነሲ ነታ ህይወት ንክመርሕ ዘኽእሎ ዓቕሚ ንምጥራይ ዘለዎ ተኽእሎ ከማን ፀቢብ እዩ። ምክንያቱ መዓት ማሕበራውን ሳይኮሎጂካውን ኣካላውን በደላትን ዓመፅን ኣብ ርእሲኡ ስለ ዝተፈፀመ። ስለዚ እዚ ኩሉ እዚ ሕጂ ተደማሚሩ ናበይ ዝኸይድ? ሕጂ ንሕና ከም ሕብረተሰብ እዚ ስርዓት እንድሕር ከይዱ ንሕና ልቢ ተዘይገይርና ከምዚ ዘሎ እንድሕር ደኣ ቀፂሉ እቲ ሕብረተሰብ ዝበሃል ኤርትራዊ ሕብረተሰብ ወይ ከዓ ኤርትራ ከም ሃገርን ከም ህዝብን ኣብ ዘይትቕፅለሉ ደረጃ ክትበፅሕ ትኽእል እያ። ስለዚ ሃየ ልቢ ንግበር፣ ናይ መቃለሲ ባይታ ንፍጠር። ነቲ ካብ ኤርትራ ዝወፁ ዘሎ መንእሰይ ንሓብሓቦ፣ ንደግፎ፣ ንሕቆፎ። ኣብ ኤርትራ ዘሎ እቲ ምንጪ ናይዚ ኩሉ ፀገም ኮይኑ ዘሎ ስርዓት ከዓ ኣልጊስና ኣብ መተካእቱ ፍትሒ ዲሞክራሲ ክንተኽለሉ ንኽእል ባይታ ክንፈጥር ክንክእል ኣለና። ስለዚ ኣኒሐልኩም ክኸውን ኣይትሓዙለይ። ስለዚ ብከምዚ እየ ክብል፣ ምክንያቱ እቲ ዶክተር ብርሃኑ ዝበሎ ኩሉ ስለ ዘይተኸታተልኮስ ሓደ ብሓደ ብዛዕባኡ ኮሜንት ክህብ ኣይኽእልን፣ ግን ሓፈሻዊ ብከምዚ ከቐምጦ ይደሊ። ስለዚ የቐንየለይ ኣሕዋት፣ ኣይትሓዙለይ ኣኒሐልኩም፣ ግን የቐንየለይ። ኦኬ፣ ቴንክ ዩ ዶክተር ገብረ፣ ነመስግን ከዓ ንሕና። እንድያሞ ኣቦና ኤነርጃ ተዳሊኻ ክትከውን ተስፋ ገብር። ንዓና ኤነርጃ ሬድ ኣለካ ድዩ? ወፂኻ ዶ ፀኒሕካ ኮንካ? ወይ ወፂ ፀኒሑ። እስካ ሕጂ? እወ፣ ሕጂ ሳልጊስካለይ። እቲ ኮምፒውተር እኮ ዘእትወና ዘውፅኣና ዘሎ። ኣነ ድሕሪ እቲ ዶክተር ዝበሎ እቲ ክግበር ዘለዎ ገሊፅዎ እንድዩ። ኣብቲ መጨረሻ ሕቶይ ዝነበረት እውን እዚ ናይ ዶክተር ሕጂ ዝገለፆ እዩ ነይሩ። እቲ ዴሞክራስን ዴሞክራሲያውነትን ብዴሞክራሲያዊ ኣገባብ ንኸይድ ኣለና እናበልካ ብቑዕ ኣይኮነን። ካሊእ እዩ እቲ መርመራ ክግበር ዘለዎ ኢለ ሓቲተ ዝነበርኩ። እንታይ እዩ እቲ ሕጂ ካብ ኮመንቲ እቲ ለበዋ እየ ዘብል ማለት እዩ። ከም ክስታይ መጠን እዚ ገዛ ከምዚ ዝኣመሰሉ መራሕቲ ንውድብ ንመርሕ ኢና፣ ኣብቲ ዝለዓለ ኣካል ናይቲ ውድብ ኣለና ክበሃል እንከሎ ብኣኽብሮትን ግን ተኳሪ ዝኾነ ሕቶታት ክሓትት ብዘይ ፍርሓት ማለት ሲ ስለ ዝመፁ ኢልካ ዘይኮነሲ ክሕተቱ ኣለዎም። እንታይ ጌርኩም? እንታይ ኣብቂዕኩም? ልክዕ እቲ ዓመታት ይኹን እቲ ዕለታት ይኹን እቲ ምስ ማዕረ ማዕረ ዓመታት ኣለኩም እኮ። እቲ ሕጂ ኩሉ ሳዕ ንሕና ነንሕድሕድና ንካትዖ ክመፁ እንከለዉ ኣብዚ ኩሉ እዋን እዚ ሲ እንታይ ኣስሊጥኩም? እንታይ ኣስልጦ ተረኺቡ? ከምዚ ኢልኩም ከ ክትቅፅሉ ዶ ትኽእሉ ኢኹም? እናበልካ ተኳሪ ዝኾነ ሕቶታት ምሕታት ንገዛእ ርእሶም ተመሊሶም ክሓቱ ከም ዘለዎም፣ ፅባሕ ንግሆ ህዝብና እዚ እዩ ዝብለና ዘሎ፣ ካብቲ ናቱ ድሌትን ሕቶን ወፂና ክንሰርሕ ኣይንኽእልን ኢና። እቲ ህዝቢ ዘይዓስለና ዘሎ፣ ንህዝቢ ክንጥርንፍ ዘይንኽእል ዘለና እዚ እዩ እናተባህለ ርእሰ ወኸሳ ክቐርብ ዘለዎ ተሪር ዝኾነ ሕቶ፣ ብዘይ ጸርፊ፣ ተሪር ግን፣ ተሪር ዝኾነ ሕቶ ከይፈራሕካ ክሕተቱ ኣለዎም። ስለምንታይ? ኣብቲ ባይቶ ናይቲ ህዝቢ ስለ ዝመፁ ዘለዉ። እቲ ሕቶታት እንድሕር ኣስተብሂልና፣ ክቡራት ኣሕዋት፣ ብተደጋገመ ዘይሰርሑ ምዃኖም ከረድኦም ነይሩ። እቶም ከም ስልጣን ገይሮም ዝርእይዎ ቦም ሓደ ሰልፊ ድሕር ደኣ ኾንካ፣ ከም ስልጣን ገይሮም ዝርእይዎ፣ እዚ ንገብር ኣለና፣ ከምዚ ጌርና ንመርሕ፣ ዴሞክራሲያዊ ኣገባብ ነካይድ፣ ከምዚታት ይብሉ። እንተ ደኣ ዴሞክራሲያዊ ኣገባብ ዘካይዱ ኮይኖም፣ ስለምንታይ ደኣ እታ ዴሞክራሲ ዘይጠርጠሐት? ስለምንታይ እያ እቲ ናታ ኣቑፅልቲ ዘይማዕበለ? ስለምንታይ እዩ ፍረ ዘየርአየ? እኮ እሱ እናልና ክንሓቶም ክንበቅዕ ኣለና። ክመፁ እዮም፣ ብዘይ ህዝቢ ንቕድሚት ክኸዱ ስለ ዘይክእሉ፣ እቲ ህዝቢ ግን እኮ ብስነ ስርዓት፣ በጋባብ ገይሩ ተረርቲ ሕቶታት ከቕርብ ክኽእል ኣለዎ። እሱ ንምንታይ ይጠቅም? እስኻ ከም ህዝቢ ትስዕቦ ምዃንካ፣ እቲ ሕምቀት፣ እቲ ጉድለት፣ እቲ ድኽመት ኣብቲ ደንበ ፍትሒ ከም ዘሎ፣ ብደንበ ፍትሒ ብምፍትሑ ከዓ እቶም ኤሊት ዝበሃሉ፣ እቶም መራሕቲ ማለት እዩ፣ እቶም ኤሊት ዝተባህሉ ድኻም ከም ዘለዎም፣ ብግቡእ ንህዝቢ ከገልግሉ ዘይብቑዓት ምዃኖም ክንምህሮም ኣለና፣ ክንገልጸሎም ኣለና። ርእሰ መርመራ እዩ። ንርእሶም ጠቕሚ እምበር፣ ንርእሶም ጠቕሚ፣ ርእሶም ጠቒሞም ነቲ ሒዞሞ ዘለዉ ውድብ ይጠቕሙ ኣለዉ። እቲ ውድብ ከዓ ናይ ህዝቢ ተሳታፍነት ክረክብ ይኽእል። እቲ ደንበ ፍትሒ ከዓ እናማዕበለ፣ እናማዕበለ ክኸይድ ይኽእል። ምትእምማን እውን ክመጽእ ይኽእል ማለት እዩ። ስለዚ ሎሚ ምሸት ዝነበረ ሕቶን ክስታይን ዋላ ይደጋገም እምበር፣ ስለ ዘይመለሱ ኢኻ ትሓትት እምበር፣ እንድሕር እቲ መልሲ የዕጊቡካ እኮ እንደገና ናብኡ ይትምለስን ኢኻ። ሕጂ እሳቶም ከዓ ኣብ ክንዲ እምበኣር፣ እንድሕር ደኣ እዛ ሕቶ እዚኣ ተደጊማ፣ ትደጋገማላ እዮም ዝብሉኻ። እንተ ደኣ ተደጋጊማ፣ ኣጸቢቕካ ስለ ዘይገለጽካያ ምዃኑ ኣይበጽሖምን ኣሎ። ኣግህድ ኣቢልካ ማኤሪ፣ ማኤሪ፣ ማኤሪ ኣለኻ ዶ? ማኤሪ፣ ማኤሪ ኣለኻ ዶ? ማኤሪ እንተለኻ፣ ማኤሪ እንድሕር ኣለኻ፣ ኢድካ ሓፍ ኣብል። ኦኬ፣ ሆፕፉሊ፣ ሆፕፉሊ ኣለኻ ዶ? ወይ ኣለኺ ዶ? ሆፕፉሊ። ድምፂ የለን። ሆፕፉሊ፣ ሆፕፉሊ ድምፂ የለን። ኣለኹ፣ ኣለኹ። ሕጂ ኸ? ኦኬ። ኦ፣ ዌልካም፣ ዌልካም ባሻይ። ሙሉእ መዓልቲ ኣብያ፣ ሕጂ በዚ መፅያ። ኣብያትኒ እንታይ ክገብር? እንድዒ እንታይ ከም ዝኾነ ኣነ ንመጀመርያ ግዜ፣ ዝሓለፈ ግዜን ሎምን ጥራይ ኣብሎ እምበር ከምኡ ገይሩኒ ይፈልጥኒ። እንታይ ከም ምዃኑ እንድዒ ገለ ሲስተም ቀይርኩም ኣለኹም ገለ። ካብቶም ደቅኻስ ክሃስስ በል፣ ከምዚ ኢንጂነሪንግ ኮምፒውተር ተለዉ። ዝገበርክዎ ነገር የለን። ሕራይ በሉ፣ ዝኾነ ኮይኑ ከመይ ውዒልኩም? ይቕሬታ ናይቲ ዝኣብየና። እንታይ እዩ፣ ጽቡቕ ስጉምቲ እዩ እቲ ዝውሰድ ዘሎ ማለት ሲ፣ ነቶም ሓለፍቲ ውድባት እንዳጸዋዕካ ኩነታትካ ምፍላጥ ኣዝዩ ኣገዳሲ እዩ። ኩሎም ድማ በብታራ ክብጽሑ ኣለዎም። እቲ ትሕዝቶኦም ከዓ ክፍለጥ ኣለዎ። ሽግርና ምእንቲ ክፍለጥ ማለት እዩ። ዶክተር ብርሃኑ፣ ኣነ ብዙሕ ሌላ ምስኡ የብለይን። ከም መራሓይ መጠን ግን ንሱ ብማዕዶ ዋላ እንተኾነ ሕያዋይ፣ ጥዑም ሰብኣይ እዩ። ከምቲ ዝበሎ እውን ኣብ ቃልሲ ህይወቱ ኣሕሊፍዎ ማለት እዩ። ብዝኾነ፣ እንታይ እዩ እቲ ንሕና ሕጂ ክንዛረቦ ዘድልየና? ሕቶ ውደባ ክንፈትሕ ስለ ዘይከኣልና ኢና ሸንኮለል ንብል ዘለና። ማለት፣ ውድባት ኣለዋና፣ ግን ሓደ ጠርናፊ ዝኾነ እቲ ስሙር ግንባር እናተባህለ ዝዝረብ ኩሉ ሻዕ ንዕኡ ክንበቕዖ ስለ ዘይከኣልና ማለት እዩ። ዶክተር ብርሃኑ ንውድባት ምስ ህዝቢ ዳርጋ ኣመዓራርዩ ሓደ ሓደ ግዜ ሪኦ ነይሩ። ግን ውድባትን ህዝብን ኣመዓራሪኻ ክትሪኦ ኣይግባኣካን እዩ። ህዝቢ ተመራሒ እዩ እምበር መራሒ ኣይኮነን። ውድባት ግን መራሕቲ ኮይኖም ንፖለቲካዊ ስልጣን ዝወዳደሩ እዮም። ስልጣን እውን ስቕ ኢሉ ዝድርበ ኣይኮነን። ክቃለስሉ ኣለዎ ማለት እዩ። ይቃለስሉ፣ ብዓቕሞም ከዓ ክቃለስሉ ኣለዎ ማለት እዩ። ግን ፍረ ኣምፂኡ ዶ ኣየምፅአን እንታይ እዩ? ተመክሮና ተመሊስና እንድሕር ርኢናዮ ኣብ ሜዳ ክንሰምር ኣይከኣልናን፣ ማለት ውድባትና ክሰምራ ኣይከኣላን፣ ኣብ ወፃኢ ድማ ክሰምራ ኣይከኣላን። ስለዚ ሓደ ዓይነት ሕማም ሒዝና ንኸይድ ኣለና ማለት እዩ። ስለምንታይ እዩ እዚ ነገር እዚ ዝኸውን ዘሎ? ሕጂ ክፍተሽ ክፍለጥ ኣለዎ። ሕጂ መራሕቲ ውድባት ነዚ ጉድ እዚ ክፈልጥዎ፣ ነዚ ምስጢር እዚ ክፈልጥዎ ኣለዎም። ተኣወትቲ እዮም ናይዚ ሕቶ እዚ ማለት እዩ። ጥራሕ ኣነ እንታይ ይገብር ኣለኹ ኣይኮነን። እዚ ረብሪብናሉ ስለ ዝኾንና ነፍሲ ወከፍ ውድብ ማለት ዓመታዊ ኣኼባ ገይሩ፣ ድሓር ከዓ ካብ ዕለት ክንድዚ ክሳብ ዕለት ክንድዚ ብዕለት ክንድዚ ተዛዚሙ፣ ብዓወት ተዛዚሙ እንዳልካ ምፅሓፍ ወረቃቕቲ፣ እዚ ሙሉእ ዕድሜና ኮይኑ ማለት እዩ። ክሰርሕ ከም ዘይከኣለ ከዓ ርኢናዮ ኣለና ማለት እዩ። እዚ ባይቶ እዚ ከም ሓደ ጠርናፊ መጠን ክጥመት እንተ ደኣ ኮይኑ፣ ምሕዝነት ኢሉ ክጅምር ከሎ ዘይሰዓበ ኣብዚ ግዳም ዝነበረ ኣይነበረን። ብምሉእ እዩ ስዒብዎ። ኩሉ እዚ ህዝቢ ደድሕሪኡ ከይዱ። ግን ባዕሉ ንቕድሚት ገጹ ክንዲ ዝደፍ እንደገና ፋሕ ጭንግራሕ ከም ዝብል ኮይኑ ማለት እዩ። ስለምንታይ እዩ ከምኡ ኮይኑ? እዚ ሕጂ ክንገር ኣለዎ እቲ ሓቅታት። ስለምንታይ እዩ ማለት ሲ ተመኻንየሉ ነገር ክህሉ የብሉን። ኣብ ቃልሲ እንድሕር ክእረም ኮይኑ ክእረም ኣለዎ። ዘይእረም እንድሕር ኮይኑ ከዓ ምስቲ ክቃለስ ዝደሊ ጥራሕ ኢኻ። ዋላ ክልተ ኩኑ ሰለስተ ኩኑ ክትከይድ ትኽእል ነቲ ሓቅታት ነጊርካ ማለት እዩ። ስለዚ ባይቶ ክሰርሑ ከለዉ ተቃወምቲ ነይርና ኢና። እዚ ኣገባብ እዚ ኣይሰርሕን እዩ ኢልና ፈርሙ ክብሉና ከለዉ፣ ስለምንታይ ኩሉ ዝኣትዎ ባይቶ ስለ ዝበሉ፣ ባዕሉ ዶክተር ብርሃኑ ስለምንታይ ከም ዝፈሸለ ዝተፈላለየ ነገራት ይጠቅስ ነይሩ። ኢድ ኣታውነት ናይ በዓል ህግደፍ ከም ዝነበረ ምልክታት ይህብ ነይሩ ማለት እዩ። ስለምንታይ ኢድ ኣታውነት ክህሉ ክኢሉ? ኩሉ ዝኣትዎ ኢሎም ስለ ዝጀመርዎ። ኩሉ ዝኣትዎ ተገይርኩሞ ፋሕ ክብል እዩ። ኩሉ ዘይኣትዎ ግበርዎ። ስለዚ ኣይንዕብን ኢና፣ ኣይንፍርምን ኢና ኢልናዮም ማለት እዩ። ከይዱ ድማ ፋሕ ኢሉ። ስለምንታይ? ኩሉ ኣትይዎ። ኩሉ ዝኣትዎ፣ ኩሉ ዘይኣትዎ ኢኻ ትገብር፣ በንጻሩ ኢኻ ክትገብር ዘለካ። እቶም ተቓለስቲ፣ እቶም ሓያላት፣ እቶም ጽኑዓት፣ ብተመክሮኦም፣ ብጽንዓቶም ዝተፈልጡ ኣካላት ዳዮም ኣወዳድባ፣ ጽሩይ ኣወዳድባ ገይሮም፣ ምሕዝነት ገይሮም ክኸዱ ዝኽእሉ እምበር፣ ዝኾነ ኣካል መጺእካ ምሕዝነት ኮይኑ እንድሕር ምሳኻ ክኸይድ ኮይኑ፣ ነቲ ምሕዝነት ፋሕ የብሎ ማለት እዩ። ሕጂ ኸ ተስፋ ኣለና ክብል ጸኒሑ በቲ ዘሎ ባይቶ፣ እንታይ ናይ ኣወዳድባ ለውጢ ስለ ዝተገብረ እዩ? ነዚ ክምህረና ነይሩ፣ ነዚ ክነግረና ነይሩ። ከምዚ ዝኣመሰለ ድኽመት ነይሩና ናይ ቅድሚ ሕጂ። ሕጂ ግን ከምዚ ዝኣመሰለ መእረምታ ገይርና ኣለና። ሕጂ ዝግበር ከም ዝመሰለ እዩ። ካብ ከምዚ ዝኣመሰለ ሓደጋታት ነፃ ክንከውን ኢና እዩ ክብል ነይርዎ ማለት እዩ። ተደይ ኮይኑ እዚ ደንበ ተቃውሞ ከም ሃገር ገይርና እሞ ንውሰዶ፣ ከምቲ ንሱ ዝበሎ መንግስቲ ክመርሕ እዩ ዘለዎ ኢሉ። እና ዘሎ መንግስቲ ክመርሕ ኣይከኣለን። እዚ ደንበ ተቃውሞ ድማ ከም ሃገር ገይርና እሞ ንውሰዶ ክመርሕ ኣይከኣለን። ስለዚ ፍልልይና እንታይ እዩ? እንታይ እዩ ፍልልይና? ሕቶ እዚ ክምለስ ኣለዎ ማለት እዩ። ንሕና እውን ሃገርና እቲ ደንበ ናይ ተቃውሞ እዩ። ነቲ ደንበ ናይ ተቃውሞ ክንመርሖ ኣይከኣልናን። ውድብና ክመርሕኦ ኣይከኣላን ማለት እዩ። ኩሉ ሰብ በብዓቕሙ፣ ሓደ ገንዘብ ዶ፣ ሓደ ድትኩስ ትኩስ፣ ሓደ ገለ፣ ከምኡ ይኮነን ዘድልየና ዘሎ። ንሕና በብኢደ ወነንካ ክትትኩስ፣ በብኢደ ወነንካ ካብ ጅባኻ ኣውፂኻ ንቓሕ ዝበለካ ገንዘብ ክትህብ፣ ከምዚ ኢሉ ብትንትን ክኣትወካ ኣይኮነን። ኩሉ ገንዘብካ፣ ኩሉ ዓቕምኻ ኣብ ሓደ ዝተወደበ ቅርፃ፣ ኣብ ሓደ ቅርፃ ክኣቱ ኣለዎ። ባጀት ዘለዎ ናይ ሓባር ኣከያይዳ፣ እንታይ ዓይነት ማህረምቲ ትገብር፣ በየናይ ኣገባብ ትቃለስ፣ እዚ ኩሉ እዚ እዩ ክፍታሕ ዘለዎ ማለት እዩ። ስለዚ ከምዚ ዝኣመሰለ ኣወዳድባ ደኣ እዩ ንዓና ዘድልየና ዘሎ ወይ ከዓ ንሕና ንእወዶ እምበር፣ በብቓሕታኻ ጥራይ እሱ እሞ ይደቀስናን እኮ። ካብ ንፍጠር ሒዝናስ ክሳብ ሕጂ ኣይደቀስናን እኮ። ሆ ብላ ኣሎ እዚ ህዝቢ እዚ። ግን ስለ ዘይተወደበ፣ ናይ ሓባር ቅርፃ ስለ ዘይብሉ፣ ትርጉም ዘይብሉ ይኸውን ኣሎ። እንደገና እቲ ፋሕ ብትን ይቕፅል። እንደገና እቲ ምፍንጫል ይቕፅል ማለት እዩ። ከምዚ ይኸውን። ምኽንያቱ ጠርናፍ የለን። ስለዚ ንሕና ጠርናፊ ዝኾነ ኣወዳድባ ጎዲሉና ኣሎ። በዚ ምኽንያት እዚ ኢና ኣብዚ በፂሕና። ዳርጋ 27 ገይሩ እቲ ስርዓት፣ ንሕና ከዓ 27 ዓመት ገይርና ኣለና ማለት እዩ። እዚ ኢና ዳያሜትራሊ ኦፖዚት ናቱ ክንቅይሮ ዘለና፣ በቲ ቁኑዕ መንገዲ ክንከዶ ዝግባእ። ካልእ እንታይ እዩ? ብዛዕባ ናይ መንእሰያት ማለት እዩ። መንእሰያት፣ ሆም መንእሰይ ንደግፍ ክበሃል ከሎ፣ ትንፋስና ክሳዕ ንወፅእ፣ መንእሰይ ክድገፍ፣ እዚ ተበደለ መንእሰይ እዩ። እዚ መንእሰይ እዚ ኣይፈልጥን እዩ። መንግስቲ ሃይለ ስላሴ ይፈልጥ፣ መንግስቲ ደርጊ ይፈልጥ፣ ዋላ ውድባት ናይ ቀደም ዝነበራ ኣይፈልጥ፣ ንህግደፍ ጥራሕ እዩ ዝፈልጥ። ንህግደፍ ጥራይ ዝፈልጥ መንእሰይ እንሀለ ሕጂ 40 ዓመት ገፁ ይበፅሕ ኣሎ ማለት እዩ። 40፣ 45 ክበፅሕ እዩ ማለት እዩ። ታሪኽና ደይፈልጥ ማለት እዩ። ታሪኽ ናይ ህግደፍ ጥራሕ ይፈልጥ። ኣንፀርፂሩ ንግዳም ምኻድ ጥራሕ፣ ካልእ ዕድል የብሉ። ነቲ መንግስቲ እሞ ህዝብናን መንእሰይናን ፀሊእዎ ኣሎ። እንታይ ደኣ እዩ ተሳኢኑ ዘሎ? ንሱ ክፅግዖ ዝኽእል ደንበ የለን። ነዚ መንእሰይ እዚ ክንእክቦን ክንሕዞን እንድሕር ኮይንና ኣወዳድባና ጥዑይ ነይሩ እንተትኸውን ዘብዘብ እንዳለ ናብኡ ምተፀግዐ ነይሩ። ኣብኡ ተፀጊዑ ድማኒ ምተማህረ፣ ምተቃለሰ፣ ምተረከበ እቲ ቃልሲ ከዓ ማለት እዩ። ሕጂ እኮ ይኽፋእ ይፀብቕ፣ ፈቲና ፀሊእና ነቲ ቃልሲ እቲ ዘሎ ጀነራል ተረኪብዎ እኮ እዩ። ግን ሕማቕ ኣገባብ ኣረኻኽባ እዩ ተረኪብዎ ዘሎ። ገልጠምጠም ይብል ኣሎ ማለት እዩ። ታሪኹ ደይፈልጥ፣ ታሪኽ እንድሕር ደይትፈልጥ ኮንካ ከዓ ጥዑይ ዝበለ ታሪኽ ክትሰርሕ ኣይትኽእልን ኢኻ። ታሪኽ ክትፈልጥ ኣለካ ምእንቲ ጥዑይ ታሪኽ ክትሰርሕ። ነቲ ዘይከውን ዝነበረ ገዲፍካ ብዝኸውን መንገዲ ክትከይድ ጌጋኻ ኣሪምካ ታሪኽ ክትፈልጥ ኣለካ። ናይ ትማሊ ኣየድልየናን እዩ፣ ናይ ብቐዳማይ ኣየድልየናን እዩ፣ ኔው በልዎ እዚ ከም ዝኣመሰለ ዝብል ኣዘራርባታት ኣሎ። ምእንቲ ሸንኮለል ክንብል ዘምፅዎ ሓሳባት እዩ። እዚ መንእሰይ እዚ ሕጂ እውን እንተተኻኢሉ እዚ ዘሎ ወዳድባታት ሓደ ወዳድባ ናቱ ይቕይር፣ ኣወዳድብኡ ድማኒ ኩሉ ዘይኣትዎ ገይሩ ይቕይሮ። እንደገና ድማ ነዚ መንእሰይ እዚ ብግቡእ ታሪኽ ከረክቦ ክበቅዕ ኣለዎ። ነፍሲ ወከፍ ውድብ ነናቱ ታሪኽ እንድሕር ዝነግሮ ኮይኑ ክንደይ ታሪኽ እዩ ክቐስም ብዝተፈላለየ መንገዲ እዚ መንእሰይ እዚ ማለት እዩ። እዚ መንእሰይ እዚ ናይ ሓባር ተሰማሚዕካ ትዝርግሖ ታሪኽ ደኣ ክቐስም ኣለዎ እምበር ነናይ ውድብካ ታሪኽ ኣነ ከምዚ እየ ገይረ፣ ንሕና እኳ ዲሞክራሲያዊ ኣሰራርሓ ኣለና ውድብና ክትብል እንድሕር ኮንካ so what? ኣብ ገዛይ እኳ ኣነ ዲሞክራሲያዊ ኣሰራርሓ ክህልወኒ ይኽእል እዩ። እንድሕር ደይሰፍሕ ኮይኑ ንኻልኦት ደይበፅሕ ኮይኑ ግን ትርጉም የብሉን። ነቲ ሓዳረይ ጥራይ ኮይኑ እዩ ዝተርፍ ዘሎ ማለት። ንሕና ሓዳርና ክንገብር፣ ሓዳር ሃገር ክንገብር ኢና ንቃለስ ዘለና። ሓዳር ሃገር ክንገብር እቲ ዲሞክራቲክ ኤክሰርሳይዝ ብደረጃ ስምረት ክዕቀን ኣለዎ። እቲ ልምምድ ናይ ዲሞክራሲ ብደረጃ ስምረት ክዕቀን ኣለዎ። ካልኣይ ነገር እቲ ንሕና ሳብጀክት ማተር ናትና ነተኩረሉ ነቲ ስርዓቲ ዝጠመተ ደኣ ክኸውን ኣለዎ እምበር ብዛዕባ ካልእ ሳብጀክትስ፣ ብዛዕባ ዶብ እንታይ ይገብሩ ዶ፣ ባድመ ናትና እዩ ዶ ኣይናትናን እዩ ዶ፣ ዋላ ናትና ይኹን ሕጂ፣ ዋላ ኢትዮጵያ ውሰድዎ ሕጂ፣ ንሕና ሃገር ጠፊኣትና ኣላ። ባድመ ኣይኮነን ጠፊእና ጥራይ ዘሎ፣ ብምልእታት ሃገር ኣጥፊእልና ኣሎ እዚ ስርዓት እዚ። ስለዚ ነዚ ስርዓት እዚ ቅድም ኣምፅኦ፣ ደሓር ባድመ ክነምፅእ ንኽእል ደንበ ተቃውሞ ኢና እምበር ናትና ጭብጥን ናትና መጎተን ስለ ዘይኮነ፣ እቲ ክርዳእ ዝኽእል ዘበለ ተቃዋማይ ብምሉኡ ነዚ ጎናዊ ዝኾነ ዘረባታት ንሕና እውን ዘይተማጎትናሉ፣ ዝተማጎታሉ ህግደፍ እዩ ተማጒትሉ። ህግደፍ እዩ ንዑ ፀይቕዎ። ናትና እዩ ባድመ ክበሃል ከሎ ህግደፍ እዎ ናትኩም ይውሰድዎም ንወያኔ። ናትና እዩ ክበሃል ከሎ ተመሊሱ ድማ ናትና ኢሉ ድማ ክንደይ ኣሽሓት ህዝቢ ክንደይ መንእሰይ ኣጥፊኡልና ማለት እዩ። እንደገና ሕጂ ኣብ ናቱ መጎተ ሸንኮለል ክንብል ኣይኮንናን ንሕና። ንሱ ንሸንኮለል ከብለናን ከጥፍኣናን ከምዚ ክትብልዎ ዝፀናሕኩም ክንፀንት እዩ ዝገብር ኣሎ። ንሕና ድማ ካብ ፅንተት ክንድሕን እንድሕር ኮይንና እቲ ንዓና ዘድልየና ሳብጀክት ማተር ንዑ ፈሊጥና ናብኡ ከነተኩር ኣለና ማለት እዩ። ህዝብና ወላ ሓንቲ ክገብር ኣይክእልን እዩ። ኩሉ ህዝቢ ፀሊእዎ እዩ። ኩሉ ህዝቢ ደይፀልኦ ነዚ ስርዓት እዚ የለን። ሕጂ ዋላ እቶም ኣብ ትሕቲ ህግደፍ ዘለዉ እቲ ናይ ነገር ድሕረትን ናይ ዘይምንቃሕን ደኣዩ ኣነ ተጋግየ ኣለኹ ምባል ርሒቕዎም እምበር ፈትዮም ኣለዉ ማለት ኣይኮነን። እንታይ ፅቡቕ ዶ ረኺቦም እዮም? ካብቶም ንቃወም ዘለና ቀጢልና ንላዕሊ ከፊእዎም ዘሎ እቶም ምስ ህግደፍ ዝኸዱ ዘለዉ እዮም። ምኽንያቱ 10 ግዜ ንዓዲ ክኸዱ፣ 10 ግዜ ዝሰርሕዎ ገዛ ከፍርሰሎም፣ 10 ግዜ ገንዘቦም ድዋዕዋዕ ከብሎ፣ ትንፋሶም ወፂኦም ዘለዉ ንሳቶም እዮም ዘደንጉ። ንሳቶም ግን ግፁ ኮይኖም ንሕና እቲ ናቶም ክውንነትን ናይ ደረጃ ንቕሓትን ኣብ ግምት እቲና ከመይ ጌርና ንዓኣቶም ንኸስቦም ክንፅዕር ኣለና። ምኽንያቱ ንሕና ንዕወት እንታይ ኢና? እንተ ደኣ ነቶም ህግደፍ ዝፃወተሎም ዘሎ ኣሕዋትና ምሳና ከነፀግዖም ናባና ከነምፅኦም ክኢልና እቲ ስራሕ ተወዲኡ ማለት እዩ። ስራሕ ተወዲኡ ማለት እዩ። ምኽንያቱ ከነግድፎ ኣለና ንህግደፍ። ብህዝብና ይፃወት ኣሎ፣ በቲ ዘይነቕሐ ህዝብና ይፃወት ኣሎ። ስለዚ ነዚ ሓይሊ እዚ ከነግድፎ ኣለና። ሽዑ ተወዲኡ እቲ ስራሕ ማለት እዩ። ከምዝን ወሰለ ከድና ክኸይን ኣለና። ድሕሪ ሕጂ እውን ኣጋይሽ ክመፁ እንድሕር ኮይኖም ክሕተቱ ዘለዎም እንታይ እዩ? እንታይ እቲ ቼንጅ? ባይቶ ይሰርሕ ኣሎ፣ ፅቡቕ መንገዲ ተስፋ ተረኺቡ ኣሎ ትብልዎ ዘለኹም ሕቶ ውደባ ስለ ዘይፈትሓና እንታይ እቲ ለውጢ ሕጂ ምፂኹሞ ዘለኹም ክበሃሉ ኣለዎም። ምጥዓም ሲኢኑና ኣብያትን ውዒላ እያ እምበር ኣነ ንሱ ንወዲ ከምኡ እንዳመሰለ ሓያለ ሕቶታት ቀሪበ ነይረ ማለት እዩ። እንታይ እቲ ቼንጅ? እንታይ እቲ ለውጢ? ቀደም ኣይሰመርናን ኣብ ዓዲ፣ ኣብዛ ኣይሰመርናን። ዋይ? እንታይ እቲ ሕቶ? ከምቲ ዶክተር ክብሎ ዝፀንሐ ድማ ዳይቨርሲቲ፣ ዩኒቲ ኢን ዳይቨርሲቲ ድማ ኣብ ኢትዮጵያ እንድሕር ምጥዓም ሲኢኑካ፣ ንሕና ምስ ኢትዮጵያ ዘባእሰና ምኽንያት እኮ የብልና። ዋይ ንበኣስ? ምስ ጎረቤትና ምእንቲ ከይንበኣስ እኮ ኢና ንሕና ንሃገርና ካብ ስርዓት እዚ ሓራ ከነውፅኣ ንቃለስ ዘለና። ምስ ጎረባብትና ዘባእሰና ምኽንያት የለን። እንድሕር ደይጥዕመና ኮይኑ ክንቃለስ፣ ኣብኡ ግን ደይጥዕመና ምዃኑ ደው ኢልና ክንዛረብ ኣለና። ኢትዮጵያ ኣገዳሲት ሃገር እያ። እወ ኣገዳሲት፣ ኤርትራ እውን ኣገዳሲት፣ ሱዳን እውን ኣገዳሲት። ታሪኽና እታ ቀንዲ ኣገዳሲት ዝነበረት መን ድያ? ሱዳን እንድያ። ኣግዲፉና ህግደፍ። ኤኒ ኔሽን ኣገዳስን ዘየገዳሲትን ዝበሃላ የለዋን። ኩለን ኣገደስቲ እየን። ግን እንድሕር ዘርብሓና ኮይነን ረብሓና ንጥምት፣ እንድሕር ዘየርብሓና ኮይነን ከዓኒ ኣብኡ ኮፍ ንኽንብል ኣይኮናን። ኣገደስቲ እየን ኢልና ኮፍ ክንብል ኣይኮናን፣ ኣይኮናን። መንእሰይና ክውደብ ክደሊ ከሎ ምስቲ መንእሰይ ናይ ኢትዮጵያ ክውደብ ከም ዘለዎ እንዲዮም ሓቢሮም ንሳቶም። ውድባት ናትና እውን እዚ መንእሰይ ወይ ኣባና ክኣቱ ኣለዎ ወይ ከዓ ምስቲኣቶም ክኸውን ኣለዎ ገለ ዝዓይነቱ ዘረባ እኮ እዩ ዝወሃቦ ነይሩ። ናይ ገዛእ ርእሱ ውደባ ክገብር እኮ ፍቓድ ኣይነበሮን፣ ዕድል ኣይነበሮን እኮ። ስለዚ ስለምንታይ እዚ ዝኸውን ዘሎ ኢሎም ሪኦም፣ ገሚቶም፣ መርሚሮም፣ ድኸውንን ደይከውንን እዚ ስለዝኾነ እዩ ከም ዝኸውን ዘሎ፣ እዚ ስለ ዝኾነ እዩ ከም ዝኸውን ዘሎ ኢሎም እቲ መንገዲ ክሕብሩ ኣለዎም። ኣየድልየካን ኢትዮጵያ እንድሕር ኮይኑ ኣየድልየካን ምዃኑ ትነግር ንህዝብኻ። እንታይ ክገብረልካ እዩ? ወልፌር፣ ከም ወልፌር ሲስተም ክትቅበለሉ። እዚ ኣብኡ ዝረኸብዎ ወልፌር እኮ እንተ ደኣ ስምረት ተሰሪሑ፣ እንተ ደኣ እቲ ቅርፃ ኮፍ ኢሉ ተቢሉ፣ ህዝብና ካብኡ ንላዕሊ እኮ ክምግቦም ይኽእል እኮ እዩ። ይኽእል እኮ እዩ ምግብ። ኣብ ታሪክ እውን ተራእዩ። መን እዩ ዘይተሰለፈ ንሰውራ ኤርትራ? መን እዩ ንሜዳ ዘይመፀ? እንታይ ፀዊዕዎ? ሕድሕድ ኩናት ጠጠው ኢሉ ኣሎ፣ ስምረት መፅእ ኣሎ ምስ ተባህለ እዩ። ምሁር ደሎ፣ ዋላ ሰራሕተኛ ደሎ፣ ገለ ደሎ፣ ካብ ኤሮፓ ደሎ፣ ካብ ኢትዮጵያ ደሎ፣ ካብ ዝኾነ ይኹን ደሎ፣ ኩሉ መፅዩ። ክሳዕ በዚሕኩምና ኺዱ፣ ኣይተድልዩናን ኢኹም ክሳዕ ዝብሉ ኢና ጌርናዮም ሽዑ። ስለዚ ንሰብ፣ ንወዲ ሰብ፣ ንተቓላሳይ፣ ንህዝቢ መን እዩ ዝፅውዖ? ስምረት። ስምረት እዩ ትደወል። ስለዚ ነዚ ክገብርዎ ዘይከኣልሉ ምኽንያት ቅንጅሕ ኣቢሎም፣ ፍንጅሕ ኣቢሎም ክነግርዎ ኣለዎም ነቲ ህዝቢ። ክሰምር ዝደለየ ከዓ ሽዑ ይሰምር፣ ዋላ ሒደት ይኹን፣ ሰለስተ ኣርባዕተ ይኹን። ደይደለየ ድማ ይፍለጥ ማለት እዩ። ወደሓንኩም፣ የቐንየለይ። ኦኬ፣ ቴንክ ዩ፣ ቴንክ ዩ ባሻይ፣ ቴንክ ዩ። የቐንየልና፣ የቐንየልና። ማየሪ፣ ሓዛ በል፣ ሕጂ መፂኻ ኣለኻ። ክብሮም፣ ኣነሲ ደሓን ባሻ ኢልዎ ኩሉ ባሻ ደለያ እዚኣ ናተይ ግዜ ክቦ ክእል እየ። ንሱ ይቁኑዕ ተዛረበ፣ ካብዚ ኩሉ ኦፒኒየን ዝሃቦ ሓቂ ዘረባ ኣይትሓዙለይ። ባሻ ናቱ ሓሳብ ሂቡ ወዲ እንዲ ኸይዱ። ባሻ እሞ እንዲ ኢልዋ እቲያ ክብላ ደለኹ፣ እንታይ ክብላካ፣ ንፅቡቅ ገይሩ ገሊፅዋ። ኣብ ፓወር ናትና፣ ኣብ ፓወር ደየለናሲ ናይ ቦርደራት ክልተ ጋቨርመንት ዝውስኖስ፣ እስኻ እንታይ ርኢተኻ ክብሮም፣ ከመይ ኢኻ ትገብር? ሓይሊ ደብልካ ሓንቲ፣ እቲ ሓይሊ ዘለዎ፣ እቲ ኩላ እቲኣ ሕቶታት መብዝሓ ነበረት ኣብኣ፣ ኣብ ቦርደር እንታይ እምነትካ፣ ኣብ ባድመ እንታይ እምነትካ? ባድመ ዳ ከይሓዝካ ዓዲ ዶ ክትዛረብ ኮንካ ኢኻ? ርእይቶ ክትገብር ከም ኦፒኒየን ኢኻ፣ ባድመ ናይ ኤርትራ ኢሉ እኳ ተዓጽያ እያ። ግን ኣብኣ ጥውይ ውይ ትበሃል ነይሩ 10 ግዜ፣ ከምዚ ንሕና ነመሓድሮ ዘለና እታ ዓዲ። ኦኬ፣ ማየሪ፣ ኦኬ፣ ባሻይ ኣብ ማይክ ኣለኻ እሞ፣ ባሻይ ኣብ ማይክ ኣለኻ እሞ። ባሻይ ሂቦ ኣለኹ ኣነ ግዜ። ድሌቱ ክዛረበላ፣ ሓቂ ክዛረብ ዘሎ። እዋ፣ ሓንሳብ እሞ፣ ሓንሳብ እሞ፣ እንድሕር ዘይብልካ ሓሳብ ንኻልኦት መታን ሓሳበይ ዳ እዚኦም ኮለል ዝብሉ ነበሩ። ጽቡቕ ትምህርቲ ነይሩ። ርእይትኡ ገሊጹ፣ ናቱ ውድብ። ንዓሞ ማየሪ፣ ማየሪ። ኣብ ስራሕ ዘሎ እንታይ ክሪቲሳይዝ ክገብሮ? ኣብ ስራሕ ዘሎ፣ ኣነ ዘይሰራሕኩ፣ እዚኦም ኣብ ስራሕ ዘለዉ ይዛረቡ። እሱ ስምዓኒ ስራሕ እሞ ኣለዎ፣ ማየሪ፣ ሰራሕ ኣለዎ። ስምዓኒ። እዋ። ማየሪ፣ ስማዕ እሞ ስምዓኒ። ጋሻ እንዲምሲና፣ ጋሻ ኸ ኣስተምህሮ ክህብ ኣምስዩ። እቲ ሰብ፣ ዝኾነ ሰብ ከ ናቱ ሓሳባት፣ ናቱ ሕቶ እዩ ዝሓትት። ሕጂ፣ ግን ንስኻ ኣብቲኣ እሱ ዝሃበና ኣስተምህሮ ኣብኣ ደ ይዛረቡ። ኣብቲ ኣስተምህሮ ዝሃበና ነናቶም ፍልስፍና ከይኮነሲ፣ ኣብቲኣ እሱ ዘምሃረና ወይ ከምዚ፣ ከምዚ፣ ከም ጽብቕቲ ነይራ፣ ከምዚኣ ግን ከምዚኣ ክትከውን ነይርዋ። እምበር ኣብቲኣ ናይ ቦርደር ሲ፣ ቦርደር እንታይ ፓወር ኣለና ንሕና ጀማዕት ከ? ኦኬ። ማይ ልቸት ሳይንስ ሞራልና ክንዛረብ ዲና እሞ? መብራህቲ ኣሎ ወይ ማይ ኣትዩ ገሌታት ከምኣ እኳ። ኦኬ፣ ምምሕዳር ሓንሳብ የለኻ። እሞ፣ ማየሪ፣ ማየሪ፣ ዓቢድካ ኢኻ መስለኒ። ኣኽለካ እሞ ውረድካ። ኦኬ፣ ወሪድ ኣኽለና ኣነ ዳ እንታይ? ውረድ በል። ሕራይ ውረድ በል። ወይ ጉድ። ርእይቶ ተቐይሩ ድዩ? ርእይቶ እንታይ ሓቲቶም ናይዚ ገዛ እስከ ዝሓተትዎ ብዛዕባኦም፣ ብዛዕባ ሕቶታት ናይ ህዝቢ ርእይቶ ሃቡ እኮ ኣይኮነን። ኣብቲ እቲ ጋሻ ክምህረና ወይ ሰሚናር ዝገበረልና ኣብኡ ርእይቶታት እንድሕር ኣለና ኮይኑ ካብ ሕቶ ወፃኢ ኣብኡ ኢና ርእይቶና ነቐምጥ። ዘይኮይኑ ኩሉ ሰብ ዘዝርድኦ ናቱ ሕቶ እዩ ዝሓትት። ሕራይ ሕራይ ባሻይ፣ ሬድ ገብረልካ። ሕጂ እንድሕር ደኣ ኣብ ከምኡ ክንከይድ ዘይክኢልና ንሰባት ዝሃብዎ ሕቶታት ከምዚ እዩ ነይሩ፣ ከምዚ ክሓቱ ግብኦም ነይሩ ተኮይኑ ባዕልኻ ምሕታት እያ። ሰብ ነናቱ ሕቶ እዩ ዝሓትት፣ ብኡ ተኸይድናዮ ፅቡቕ እዩ። ፕሊስ ሓንሳብ ሓንሳብ ስኽስታይ ኣይንግበሮ። ኣለኻ ዶ ፋትስ ደ? ፋትስ ዲ ኣለኻ ዲኻ? ፋትስ ዲ፣ ፋትስ ዲ ኣለኻ ዲኻ? ኦኬ፣ ሬድ ኣለካ? ኦኬ፣ ከኣልየልካ እየ። ኦኬ፣ ሓዛ በል፣ ኣልየልካ ኣለኹ ፋትስ። ሰላም ክብሮም፣ ተሓጒሰ እንደ ብቐዳማይ ደኣ ናይ ስዊስ ሰላማዊ ሰልፊ ብዚ ገዛ መፂአሲ ዋጭዋጭ ኢለ እኮ እየ ክብሮም። ዮሃና፣ ኣከክንዳኻ ኮይነ ብዓርብሲ እዛ ገዛ ብሲ ሓዊ ብለካ ሓዊ ከየላ ውዒለ። ብሓቂ ብሓቂ ዮሃና ኣገናዕ እየ ክብለኩም ደልየ። ብዙሓት ሰባት ነይሩ። Was good። እታ ሓንቲ ኣነሲ ካብቲ ዝዝረብ ዝነበረ ዘረባታት ምናልባሽ ኩልና ንና እምበር ገለ ገለ ሕቶታት ነይሩ። ሓዊ ፅልልቲ ዝሓተታ እያ። ቅድሚ 93 ልኡላዊት ሃገር ኤርትራ ነይራ ድያ? እወ፣ ዴፋክቶ ኢንዲፐንደንስ ትበሃል ነይራ። ዲፋክቶ ኢንዲፐንደንት ኤርትራ እያ ትበሃል ነይራ። ኦኬ፣ 91 ባንዴራ ኢትዮጵያ ኣብ ኤርትራ ኣይነበረን። 92 ባንዴራ ኢትዮጵያ ኣይነበረን። 93 እውን ኣይነበረን። እወ፣ ንሳቶም ዴፋክቶ ብሎ ነይሮም። ብወለንታና ሕጋዊ ንኽነልብሰልና ንክልተ ዓመት ኣደንጒናዮ ደኣ እምበር ኣብቲ እዋን እቲ እዎ ዘ ዴፋክቶ ልኡላዊት ሃገር ነይራ እያ ክብለኩም ደልየ። ኦኬ፣ እዚ እቲ ተሓቲቱ ስለ ዝነበረ እዩ። ዘመድ ኩሉ ተሓቲቱ ስለ ዝነበረ እዩ። ኦኬ፣ ተሓቲቱ ነይሩ፣ እምልሽ ኣለኹ። ኦኬ፣ ዘመድ ኩሉ ንሰማማዕ ዲና? ኦኬ፣ እታ ካልኣይቲ ብዛዕባ ህግደፍን ህዝባዊ ግንባርን ዝብል እውን ኣብዚ ፓልቶክ ብዙሕ ንዛረበሉ ኣለና እምበር ክልቲኡ ሕጂ ውድብ እዩ። ብደረጃ ውድብ ክተነፃፅሮ ከለኻ ካልእ መልሲ እዩ ዝህበካ። ብደረጃ ሰባት ክተነፃፅሮ ከለኻ ግና እቲ መልሲ እዩ ዝህበካ። ኣባላት ህዝባዊ ግንባር ሓርነት ኤርትራ መን እዮም? ብደረጃ ሰብ እንተ ደኣ እስኻ፣ ገበርትን ገደፍትን ንሳቶም እዮም፣ ኢሳያስን ደቂ መዛሙርቱን ኩሎም እዮም ነይሮም። ብደረጃ ሰብ ናይ ህግደፍ ከ ገበርትን ገደፍትን ሕጂ ዘለዉ በዓል መን እዮም እንተ ደኣ ኣልካኒ ንሳቶም እዮም። ብደረጃ ሰብ እየ ዘለኹ ሕጂ። ብደረጃ ውድብ ኣይኮንኩን ዘነፃፅሮም ዘለኹ። ብደረጃ ውድብ ክተነፃፅሮ ከለኻ ፍልልይ ኣለዎ። እቲ ሓደ ሓርነታዊ ግንባር እዩ ነይሩ፣ ሰራዊት ነይርዎ እዩ። ብደረጃ ውድብ እየ ክብለኩም ዘለኹ። እቲ ሓደ ሰራዊት ኣይነበሮን፣ እቲ PFDJ ዝበሃል ሰራዊት ኣይነበረን፣ ሓርነታዊ ግንባር ኣይነበረን። እቲ ሓደ ዕላምኡ ሃገራዊ ናጽነት ኤርትራ እዩ ነይሩ። እቲ ሓደ ዕላምኡ ኸኣ ኣብዚ ሃገር እዚኣ ስቕ ኢሉ ንሰብ ከደናግር ኢሉ ዴሞክራስን ፍትሕን ንኸምጽእ ኢሉ ዝቃለስ ዝነበረ እዩ። ብደረጃ ውድብ እየ ዝብለኩም። እቲ ሰብ ግን ብደረጃ ሰብ እዩ ዝሪኦ ዘሎ። ወላ ተፈላለየ ዕላማ ይሃልወኩም፣ ወላ ስልወኩም፣ ብዓይኒ ሰብ ክንሪኦ ከለና፣ እቶም ገበርትን ገደፍትን ሕጂ እውን ንስኻትኩም ኢኹም ዘለኹም እዩ ዝብሎም ዘሎ። እዚኣ ዝብለካ ዘሎ ሰብ ብደረጃ ሰብ ክሪኦ ከሎ ሕደ እዮም። እወ፣ ሓደ ዘሎ before 1991 93፣ እወ፣ እሞ ነግረካ እንደ ኣለኹ ኣነ። Between 1993 ኤርትራ de facto independence ሃገር እያ ነይራ። ኢንዲፐንደንስ ወላ ካብ መለስ ካብ ኣፉ ከማን ንበኣሶ ነርና ነው። De facto independent country ብለካ ነይሩ። ብግብሪ ኢንዲፐንደንት እያ ማለት እዩ። ብሕጊ ጥራይ ክሳብ እታ ሬፈረንደም ተካይዳ ኣይኮነትን ዝበለካ እምበር፣ it was a de facto independent country። 91 ናይ ኢትዮጵያ ባንዴራ ኣይነበረን። 92 ናይ ኢትዮጵያ ባንዴራ ኣይነበረን። 91 ኢትዮጵያ የመሓድርዋ ኣይነበሩን። ኢትዮጵያ ከዓ ይሓዝዋን 92፣ 93። ወላ ሓደ ሰብ ወላ ሓንቲ ዝእውድ ኣይነበረን ኣብቲ እዋን እቲ። ኦኬ። ኖ፣ ኖ፣ ባይ ፎርስ ማለት ኣይኮነን። እዛረብ እንድየ ዘለኹ፣ ዲፋክቶ ኢንዲፐንደንስ ነይራ፣ መን እውደካ 91? ኖ፣ ኖ፣ ቢፎር 1991 ኣይበልኩን፣ ላየንሃርት። ሶ፣ እዚኣ እያ እታ ዝብላ ዘለኹ። እታ ካልኣይቲ ክብላ ዝደሊ፣ እዚኣተን ክልተ ጥራይ ንዓይ ክስታይ፣ እቲ ካልእ ዝበሎ ደኣ ናቱ እንድዩ፣ ናይ ውድባት ርእይቶ እዩ፣ ብዙሕ ዝዛረብ ነገራት እውን የብለይን። ግን ብዛዕባ ኣልጀርስ ኣግሪመንት ዝበሎ ዘይበሎ፣ it is what it is። ኣነ፣ ሰብ መርገጺኡ ክበል፣ ኣነ ብመሰረቱ ንሓደ ኤርትራዊ፣ ልዕሊ ሓደ ኤርትራዊ ኤርትራዊ ክኸውን ኣይፍትንን እየ። ንሓደ ኤርትራዊ ከረን ናይ መን እያ ኢለ ኣይሓቶን እየ። ንሓደ ኤርትራዊ ሲ ዛለንበሳ ናይ ወይ ከዓ ባድመ ናይ መን እያ ኢለ ኣይሓቶን እየ። ልዕሊ ኤርትራ ክኸውን ኣይክእልን እየ። ባድመ ናይ ኤርትራ ኣይኮነትን ዝብል ኤርትራዊ የለን። እዚ ሕቶ እዚ ንምንታይ ከም ዝቐርብ ኣይፈልጥን እየ። ኦኬ። ይገርመኒ እዩ ንዓይ ከምዚ ደኣ ምሰለ ሕቶታት ኣብዚ ፓልቶክ መመሊሱ ክመጽእ ከሎ። ሶ፣ እዚኣስ፣ የቐንየለይ ክብል እየ ደልየ። ካልእ ዝብሎ፣ ኖ፣ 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 ኖ። ዲፋክቶ ማለት ሲ ብስራሕ ማለት እዩ፣ ኖ። ብግብሪ። እቲ ሓደ እቲ ናቱ ኦፖዚሽን C6 ደዡር ይበሃል። ዲፋክቶ ማለት as a matter of fact ማለት እዩ። ኦኬ፣ C6? ኖ፣ ኖ፣ ኖ። ዲፋክቶ means as a matter of fact ማለት እዩ። ዲፋክቶ። እቲ ተቓራኒ ደዡር ይበሃል። ኦኬ፣ ዴፋክቶ ደዡር ይበሃል። ሪኻ ኣለኻ CH6? እቲ ሓደ ዴፋክቶ ይበሃል፣ እቲ ካልእ ከዓ ደዡር ይበሃል። ደዡር ማለት ብሕጊ ማለት እዩ። እወ። ሶ እቲ ሓደ as a matter of fact ብሪያሊቲ ትሪኦ ዘለኻ ማለት እዩ። ኖት ባይ ፎርስ ዘይኮነሲ ብሪያሊቲ ዝረአ ዘሎ ልኡላዊት ሃገር እያ። ካልእ ወላ ሓደ ሰብ ወላ ሓንቲ ዝእውዳ የለን። ግን ዋጭዋጭ ስለ ዝበሉ ስለ ዝደንጎናዮም እንተዘይኮይኑ ኣብቲ እዋን እቲ እዋን መበል፣ ከምኡ እዩ ነይሩ እየ ክብል ደልየ። የቐንየለይ፣ ናባኻትኩም። ኖ፣ ኖ፣ ባይ ፎርስ ማለት ኣይኮነን ዲፋክቶ። As a matter of fact ማለት እዩ። ዴፋክቶ ፕሬዚደንት ክትብሎ ከለኻ ሓደ ሰብ እንታይ ማለት እዩ? ካልእ ፕሬዚደንት ስለ ዘየለ ማለት እዩ። ዴፋክቶ ፕራይም ሚኒስተር ክትብሎ ከለኻ ሓደ ሲ ተመሪጹ ዝመጸ ዘይኮነ ሲ ካልእ ስለ ዘየሎ ማለት እዩ። እቲ ሪያሊቲ ዘሎ ማለት እዩ። ኦኬ፣ CH6፣ ዴፋክቶ፣ እወ፣ ከምኡ ማለት እዩ። ከምኡ ዴፋክቶ ፕራይም ሚኒስተር ዝበሃል ኣሎ፣ ዴፋክቶ ፕሬዚደንት ዝበሃል ኣሎ፣ ዴፋክቶ ገለመለ ዝበሃል ኣሎ። ስለዚ፣ ወለይ ክብሮም ተረዳዲና ኣለና። የቐንየለይ። እዚኣ ወደሓንኩም። እዚአን ክብል ኦኬ፣ ደልየ። ታንክ ዩ ጸረ፣ ታንክ ዩ። እድሪስ ባጎነ፣ እድሪስ ባጎነ። ኦኬ፣ ኦኬ፣ ሓደ ሓደ፣ ስማዕ እንተለይ፣ ኣበይ ደኣ ውዒልካ እታ ቆልዓ? ኣነስ እንታይ ገሪሙኒ? መርሓብ፣ መርሓብ፣ መርሓብ። የቐንየልና። ይስማዕ እንተለ እሞ፣ እስከ ዋላ እብርሃም ዓፋ በሉና ሎም መዓልቲ በህረ ጻዕዳ። መላእከ፣ እዚኦም ኩሎም መበል። ኣነ እንታይ፣ እቲ ኣርእስቲ ሎም መዓልቲ፣ ብገለ ሸነኻቱ ጽቡቕ እንድዩ። ኣነ ሰለስተ ግዜ ሓቲተ እየ። ካብተን ከቐምጠን ዝፈተነ ብዛዕባ ተቃወምቲ ውድባት ኢሉ ክዛረብ እንከሎ ዶክተር፣ ክልተ ነገራት ኣቐሚጡ። ድኽመታት ኣለና ኢልና። እተን ድኽመታት ገሊኡ ባዕልና ክንፈትሖ ንኽእል ኢና ኢልና። ገሊኡ ግን ምስ ወጻኢ ዝተኣሳሰረ ስለ ዝኾነ ክንፈትሖ ኣይንኽእልን ኢና ኢሉ ኣቐሚጡ። እንታይ እያ እታ ምስ ወጻኢ ዝተኣሳሰረት ኢለ ኣነ ክሓቶ ፈቲነ፣ I have no idea እንታይ ከም ዝመለሰ ከማን ኣይርድኣንን እዩ ማለት እዩ። ግን ስለምንታይ እዚኣ ዘምጻ ዘለኹ? ብሓደ ሸነኹ እቲ ሽግር ተቃወምቲ፣ ብግሉጽ ከቐምጦ ፈቲኑ እዩ ኣብዛ ርእሲ እዚኣ ማለት እዩ። እቲ ምስ ወጻኢ ዝተኣሳሰረ ጸገም ኣለና ዝብሎ ተቃወምቲ ሓይልታት ኤርትራ ንጉዳየን ኦውን ክገብራ ከም ዘይክእላ እዩ ከስምር ፈቲኑ። ናይ ወጻኢ ኢድ ኣእታውነት ኣለዎ ኢሉ ዘቐመጦ፣ I think እዚ ብገለ ነገራቱ ብቕኑዕነት ገይሩ ኣቐሚጥዎ ኣሎ። ከመይ ኮይኑ ኢለ ክሓቶ ከለኹ ግን እቲ ዝደልዮ መልሲ ኣይሃበንን ንምባል እየ፣ እታ ንእግረ መንገደይ ከባሪ ምእንቲ ክትሕዘኒ ማለት እየ። ምክንያቱ ኣብቲ ዛዕባ ዘልዓሎ እዚ እዩ ማለት እዩ። እዚኣ እቲ ሓንቲ እያ። ካልእ ብዛዕባ ባይቶ ኢሉ ዘልዓሎ ዶክተር፣ እቲ ባይቶ ናብ ንቡር ክምለስ ይፍትን ኣሎ ኢልና። እዚ ባይቶ እዚ ሃገራዊ መሽሩዕ እዩ ኢልና። መሽሩዕ ማለት ብዓረብ ከዓ መንገዲ ወይ ከዓ ፓዝ ማለት እዩ ብእንግሊዝኛ። ናይ ሓባር ቃልሲ የድልየና ኣሎ ኢሉ። ባይቶ ሓቓፊ ክኸውን ኣለዎ ኢልና። ኣነ ኮኮት እየ ዝገብር ዘለኹ ዘመድ፣ ዝበሎ እየ ዝገልጽ ዘለኹ። እንታይ ኢኻ ትብል ዘለኻ? ኖኖ ይትበል። ኣነ ዝሰማዕክዎ ጆት ዳውን ዝገበርክዎ እየ ዝዛረብ ዘለኹ። ምስ ከስትሩ ይኮንኩ ዝገብር ዘለኹ። ከምኣ ኢሉ። ሕጂ እቲ ሕቶ ኣነ ዘልዕሎ ዘለኹ እንታይ እዩ? ከባሪ እዚ ባይቶ እዚ ምስ ተመስረተ ድሕሪ 3 ወርሒ ወይ ከዓ ድሕሪ 4 ወርሒ ልዕሊ 20 ዝኾኑ ኣባላቱ ገዲፎሞ ዝኸዱ ባይቶ እዩ እዚ። ባይቶ ኣዋሳ እንብሎ። በዓል ዶክተር ኣቂ በሎም፣ በዓል ገለ በሎም ገዲፎሞ ዝኸዱ እዩ። ስለዚ እዚ ባይቶ እዚ ከም መሽሩዕ እዩ ኢሉ ዘቐምጦ እንተ ደኣ ኣሎ ኮይኑ ዶክተር ብርሃኑ ጸገም ኣሎ ኣብዚ። እዚ ባይቶ እዚ ከቃልስ ዘይከኣለ ድሕሪ ምምስራቱ ፋሕፋሕ እናበለ እናተመቓቐለ ዝኸደ ባይቶ ስለ ዝኾነ ከም መጀመርያ ክግበር የብሉን ድዩ? ከም መጀመርያ ክስራሕ ኣይግብኦን ድዩ? ኢለ ክሓቶ ከለኹ፣ እወ ሪስትራክቸር ክኸውን ይኽእል እዩ፣ ግን መሽሩዕ ኢልና። እቲ ሓደጋ ከዓ ንሱ እዩ። እዚ ባይቶ እዚ መሽሩዕ ኢልካ ትቆፅሮ እንተ ኣለኻ ኾንካ፣ ንኻልኦት ውድባት ካብ ወፃኢ ዘለዋ ድምፂ ከም ዘይብለን፣ ኣብኡ ከኣትዋ ከም ዘለዋ ብዘስምዕ ድምፂ ይዝረብ ስለ ዝነበረ፣ እዚ እቲ ሓደ ሓደጋ እዩ ኢለ ዝቆፅሮ ካብቲ ናቱ ኮመንትስ ናይ ዶክተር ዝብሎ ዝነበረ ማለት እዩ። ትሕዝን እንተ ኣለኹም ኮንኩ ማለት እዩ። ምፍራስ ባይቶ ርትዓዊ ኣይኮነን ኢልና። እዚ ባይቶ እዚ እኮ ፈሪሱ እዩ። ድሕሪ ኣዋሳ እኮ የለን፣ ፈሪሱ እዩ። ኣብ ዝፈረሰ ነገር ኣይፈረሰን ኢልና ክንዛረብ ኣይንኽእልና፣ ቅንዕና ዘለዎ ኮይኑ ከዓ ኣነ ኣይስምዓንን እዩ። ስለዚ ጽላል ክንገብር እንተ ደኣ ኮይና፣ ባይቶ ክንገብር እንተ ደኣ ኮይና፣ ካብ ኤ ስጋብ ዚ ክንጅምሮ ክንክእል ኣለና ዘይምባሉ ንዓይ ኣሰኪፍኒ ማለት እዩ። እዚኣ እታ ሓንቲ። ካልእ ዝበሎ፣ እዚ ስርዓት ኣብ ኤርትራ ዘሎ ሓቲተ እየ ዓንተወይ። ንሓድነት ህዝቢ ኤርትራ ዝፈናጥሕ፣ ብኣውራጃታት መቓቒሉ ዝገዝእ፣ ብሃይማኖታት መቓቒሉ ዝገዝእ፣ ብመታሕት ብኸበሳ መቓቒሉ ዝገዝእ ስርዓት ኣብ ኤርትራ ኣለና ኢሉ። እዚ ርግጽ እዩ። እቲ ሓተ ዝፈተንኩ ዓንተወይ፣ እዋ፣ እተን ውድባት ከምኡ እንደን ዝገብራ ዘለዋ። ብብሄር ተመቓቒለን፣ ብሃይማኖት ተመቓቒለን፣ ብኸበሳ ብቆላ ተመቓቒለን ሲ ስጋ ብኣውራጃ እውን እኮ ተሰሪዐን ይቃለሳ ኣለዋ። ካብኡ ሓሊፉ እውን ኣግኣዝያን ዝበሃሉ ንምእመና እስላም ዘይቅበሉ፣ ንሓደ ክፋል ዘይቅበሉ ኤርትራውያን እኮ ከም ተቃወምቲ ኮይኖም ጠጠው ዝበሉ ኣለዉ ኢለ ምስ ሓተትክዎ፣ እንታይ ኢሉኒ ዶክተር ዓንተወይ? እወ፣ እዚ ናባና እውን ዘሪቑ ኣሎ። ግን እቲ ኣነ ኤክስፐክት ዝገበርክዎ መልሲ እንታይ እዩ? እዚ ምምቕቓል ወይ እዚ ኣወዳድባ ኣብ ኤርትራ ኣብ ተቃወምቲ ዘሎ ኢድ ናይ ኢሳያስ ዘለዎ ኣይኮነን በሃሊ እየ ኣነ። እዚ ኢድ ናይ ወያነ እዩ። ነዚኣ እየ ብገለ መንገድታቱ ከቐምጠለይ ደኾን ይኽእል ኢለ ኣነ ዝሓተትክዋ፣ ነዚኣ ኣየቐመጣን። ግን እታ ዘቐመጣ ቅንዕና ዘለዋ ነገር፣ እቲ ህግደፍ ዝገብሮ ዘሎ ሲ ኣባና እውን ዘሪቑ ኣሎ ኢሉ ምቕማጡ ሓደ ቁም ነገር እዩ። እስከ እድሪሳይ፣ ኦኬ፣ ዳርጋ መብዛሕትና ኣብኡ እቲ ናትና፣ ምክንያቱ እቲ ዘይቅዱስ ሰላምን ምርግጋእን ናይ ህዝብን ሃገርን ኤርትራ ዘይቅዱስ ድሌት ናይቲ ኣብ ኢትዮጵያ ዘሎ ስርዓት ኩላትና ከም ንፈልጦ ኢና። ምናልባሽ ግን ውድባት ኣብ ኢትዮጵያ ኮፍ ኢለን ንወያነ እቲ ሓቂ ነገር ማለተይሲ እዚ ንሕና ብገምጋም ወይ በፂሕናዮ ብዘለና ናብ ናትና ግምታት ክብልኦ ይኽእላ ድየን? ስለምንታይ ኢና እንድሕር ኣብ ትሕቲ ወያነ ክሳብ ዝሃለኻ ነዚ ነገር እዚ ዘይምባሎም ንሰባት ክንነቕፎምሲ ፌር ክኸውን ይኽእል ድዩ? ምክንያቱ ከም ርዱእ ነገር ክንወስዶ ይንኽእል ኢና። ሕጂ ንስኻ ተልዕሎ ኣለኻ ብጣዕሚ ኣገዳሲ። እወ፣ ጽቡቕ ኣለኻ። ግን ናብቲ ዓንተወይ ዶክተር ገብረ ዝብሎ ዝነበረ ወይ ሓደ ሰብኣይ ዝብሎ ዝነበረ፣ ንሕና ክንቃለስ እንተኾይናሲ ኣብ ኢትዮጵያ ጥራሕ ኮይና ኢና ንቃለስ ዝብል ዛዕባ እዩ ዝወስድ ሕጂ ትሓቶ ዘለኻ። ኣብ ትሕቲ ኢትዮጵያ ኮይና፣ ኣብ ኢትዮጵያ እናተቐመጥና ንሕና ንናትና ጉዳይ ኦውን ክንገብር እንተ ደኣ ዘይበቂዕና፣ ኢትዮጵያ ዘመሓድሩና እንተኾይኖም፣ ስለምንታይ እዩ ኣብ ኢትዮጵያ ኮይና ክንቃለስ ዘገድደና ዝብል ዘሎ ሕቶ ክምለስ ይግብኦ እዩ። ዶክተር ገረመስቀል ዓንተው የልዕሎ ነይሩ እዚ፣ ወይ ካልኦት እውን የልዕልዎ ነይሮም እዮም። እቲ ኣማራፂ ባጋ እንተ ደኣ ንሕና ብዝደለናዮ ኣገባብ ወይ ንናትና ጉዳይ ሒዝና፣ ንናትና ጉዳይ ኦውን ጌርና ክንቃለስ ዘይንኽእል እንተኾይንና፣ ስለምንታይ ኢና ኣብ ኢትዮጵያ ዘለና ዝብል ሕቶ ክምለስ ክኽእል ኣለዎ። ነዚኣ እዩ ኸዓ ዓንተወይ ዶክተር ብርሃኑ ገለ መንገድታቱ ከቐምጣ ዘይከኣለ ማለት እዩ። ጽቡቕ ኣለኻ። ኣብ ኢትዮጵያ ኮንካ ንኢትዮጵያ ክትነቅፍ ኣይትኽእልን ኢኻ። እቲ መሰረታውን ዓብይን ገፊሕን ከዓ ኣብኡ እዩ ኣብ ዝተልዕሎ ዘለኻ። ኢትዮጵያ ንዓና ክትፈቕደልና ዘይትኽእል እንተኾይና፣ ካብ ኢትዮጵያ ወፂና ዘይንቃለስሉ ምኽንያት ኣሎ ድዩ? ኣብ ኢትዮጵያ ኮይና ን27 ዓመት ክንቃለስ እንከለና ዝገበርናዮ ነገር ኣሎ ድዩ? ካብ ኢትዮጵያ ወፂና ኣብ ካልእ ሃገር ኮይና ተቓሊስና እንተንኸውን እንታይ ውፅኢታት መምፃእና ነርና ዝብል ኣምር የምፅኣልካ ማለት እዩ ዝተሓተኒ ዘለኻ ሕጂ ንዓይ። You right። ኣብ ትሕቲ ኢትዮጵያ ኮፍ ኢልካ ንኢትዮጵያ ክትነቅፍ ኣይትኽእልን ኢኻ። እሱ ኸዓ እዩ እቲ መሰረታዊ ነገር። ምስ ርትዕን ፍትሕን ዝተተሓሓዘን ምስ ናትካ ጉዳይ ኦውን ጌርካ ንህዝብኻ ራሊ ክትገብር ዘይኽእለካ ነገር እንተ ደኣ ኮይኑ ኣብ ኢትዮጵያ፣ ስለምንታይ ኢኻ ካብ ኢትዮጵያ ዘይትወፅእ? ኤርትራውያን ኣብ ውሽጢ ዘለዉ እኮ፣ ኣብ ትሕቲ ምልኪ ዘለዉ፣ ብዛዕባ ተቃወምቲ ዘይፈልጡ ከይመስለኩም። ይፈልጡን ፈረቓን እዮም። እዚ ተቃውሞ እዚ ካብ ህግደፍ ዝሓይሽ ክኸውን ኣይኽእልን እዩ። ብወያኔ ዝመሓደር፣ ብወያኔ ዝምወል እንተ ደኣ ኮይኑ፣ ንሕና ጸገም ኣለና ዝብል ኣምር እኮ ካብ ውሽጢ ኤርትራ ይመጸና እዩ። መን ሽምካ ሓወይ? ክብሮም ሓወይ። ስለዚ እቲ ተቐምጦ ዘለኻስ ኣገዳሲ እዩ። ኢትዮጵያ እንተ ደኣ ንሕና ብዝደለናዮ ነገር ንናትና ኣምር ኦውን ጌርና ክንቃለስ ዘይትፈቕደልና እንተኮይና፣ what's the use ኣብ ኢትዮጵያ ምህላው? 27 ዓመት ኣብ ኢትዮጵያ ተቐሚጥና ዝገበርናዮ ነገር ኣሎ ድዩ ስጋብ ሕጂ? ናብ ምባል እየ እቲ ሓንቲ ዝሓተትካኒ ማለት እዩ። ካልእ ዶክተር እንታይ ኢልና? እሞ ድሪሳይ፣ ናብኣ ቅድሚ ምስጋርካ፣ ኣማራፂ ብጀካ ኢትዮጵያ ኣማራፂ የለን። ኩላትና ከም ንርድኦ፣ ኩነታት ሱዳን ከምቲ ንፈልጦ ኢና፣ ናይ ጅቡቲ ከምቲ ንፈልጦ ኢና። ሕጂ እቲ ኣማራፂት ዝበሃል ነገር ስለ ዘይብሉ፣ እቶም ውድባት ቃልሲ ጠጠው ከብል ድዩ ነይርዎ፣ ዋላስ ኣብኣ እዩ ተፀቒጡ ክሳብ ከምዚ ሕጂ ንሪኦ ዘለና ኩነታት ንኸዶ ማለት እየ? ከመይ እዩ? ከመይ ግበር ዝከኣል? ማለተይሲ ዋላ ሓንቲ ኣማራፂ የለን ኖ? እወ፣ ኣማራፂ ኣሎ። ኣማራፂ ኣሎ። ካብ ኢትዮጵያ ወፂኻ ኣብ ጀርመን ኮንካ ክትቃለስ ትኽእል ኢኻ። ኣብ ኣሜሪካ ኮንካ ክትቃለስ ትኽእል ኢኻ። ኣብ ኬንያ ኮንካ ክትቃለስ ትኽእል ኢኻ። ኣብ ኡጋንዳ ኮንካ ክትቃለስ ትኽእል ኢኻ። ኢትዮጵያ እያ ጎረቤትና። ኣብኡ ኮይንና ኢና ንቃለስ ኢልካ ክትቃለስ እንከለኻ ነቲ ቃልሲ ብህዝቢ ኤርትራ ዘይኣምነሉ ነገር ብኢትዮጵያ ብዘመሓድር ዓይነት ጌርካ ትቃለስ እንተለኻ እንታይ እዩ ትርጉሙ? 27 ከብኡ ኮፍ ኢልና ኢና እብለካ ኣለኹ ኣነ። እዚ 27 ዓመት ኣብኡ ኮፍ ክንብል እንተኾይና እንታይ ኢና ንገብር ዘለና ኣብ ኢትዮጵያ ኮይና? ኣብ ጀርመን ኮይና ዘይንቃለስ፣ ኣብ ዓዲ እንግሊዝ ኮይና ዘይንቃለስ እንታይ እዩ ጸገሙ? It's all the same እየ ዝብል ዘለኹ ኣነ። ኢትዮጵያ ጎረቤትና ስለ ዝኾነት ንሳ ትብለና እናሰማዕና ኣብኡ ኮይና ኣንጻር ምልኪ ክንቃለስ ንኽእል ኢና ዝብል ኣምር ኣብ 27 ዓመት ዝሓለፈ ፌል ገይሩ እዩ በሃላይ ኣነ። ኣይሰርሕን እዩ፣ ክሰርሕ ከዓ ኣይኽእልን እዩ። ኣንለስ ኢትዮጵያ ክትመሓየሽ እንተ ደኣ ዘይክኢላ። እቲ ኣይድያ እንታይ ኣነ ከቐምጣ ዝደሊ ዘለኹ መስለካ? ኢትዮጵያ ጎረቤትና ስለ ዝኾነት ሕሉፍና እንታይ እዩ ዝበሃል? ሕሉፍና፣ ጽፉፍና፣ ንጹፍና ኢትዮጵያ እያ ዝበሃል ነገር ንዓና ኣብ ሓደጋ የእትወና ኣሎ። ን27 ዓመት ኣብ ጀርመን ኮይና ተቃሊስና እንተ ንነብር ነርና እንታይ ውፅኢት ጻና ነርና ኢለ ኣነ ይሓስብ። ኣብ ዓዲ እንግሊዝ ኮይና ተቃሊስና እንተ ንነብር ነርና እንታይ ውፅኢት መምጻእና ነርና ኢለ ኣነ ይሓስብ። ኣብ ዝተሓለፈ 25 ዓመት እዚ ትርጉም ዘለዎ ኮይኑ ኣነ ኣይስምዓንን እዩ ንዓይ። ኢትዮጵያ ጎረቤትና ስለ ዝኾነት፣ ኢትዮጵያ ጎረቤትና ስለ ዝኾነት ናታ ስእሊ እቲ ኢትዮጵያ ዝበሃል ብሓፈሻ ብፍላይ ከዓ ወያነ ዝበሃል ንኤርትራ ብብሄር፣ ብሃይማኖት፣ ብኣውራጃ መረፅኤን ናቱ ክገብራ ይፅዕር ኣሎ ን27 ዓመት። ዘይታሪኽና ዘይኣምርና እዩ እዚ። እሱ ስለ ዝኾነ ኢና ንሕና ክንዕወት ዘይንኽእል ዘለና። ወያነ ንባዕሉ ተቃወምቲ ሓይልታት ኤርትራ ኣንጻር ምልኪ ጠጠው ኢለን ኣብ ኤርትራ ርትዕን ፍትሕን ኣምፅኤን ሓደ ዴሞክራሲያዊ መንግስቲ ዝኾነ ኣብ ኤርትራ ክተኽላ ኣይደልን እዩ። ምኽንያቱ ጸረ ረብሓታቱ ስለ ዝኾነ። እዚ ስለ ዝኾነ እዩ ምህላውና ኣብ ኢትዮጵያ ንዓና ከም ተቃወምቲ ውድባት ን27 ዓመት ኣብ ሓደጋ ዘእተወናን ከዕውተና ዘይከኣለን ኣንጻር ህዝብና ብፍላይ ኣብ ውሽጢ ዘሎ ጠጠው ከብለና ዝኸኣለ ኣምር እዩ በሃላይ ኣነ። ኢትዮጵያ ክሕከም እንተ ደኣ ተኻኢሉ ኣረኣእዩ ኣብ ልዕሊ ተቃውሞ ናብ ህዝቢ ኤርትራን ኣብ ግዝኣተ ህዝቢ ኤርትራን ኣብ ልዕላውነት ህዝቢ ኤርትራን ክመሓየሽ እንተ ደኣ ክኢሉ ግን ምናልባት ዶ ይበሃል እዩ። ኣብ ኢትዮጵያ ምህላውና ላኪን ሕጂ ን27 ዓመት ንዓና ከም ተቃወምቲ ሓይሊ ጠቒሙና እዩ ዝበሃል ኤቪደንስ ኣነ የብለይን። ኢንፋክት ጎዲእና እዩ። ንተቃወምቲ ካብ ሃይማኖት ካብ ብሄር ገዲፍካስ ኣብ ኣውራጃን ኣብ ዓልየትን ምምቕቓል ዘእተወና ስርዓት ይበሃል ኣነ። ነዚኣ እዩ እቲ ጋሻና ሎም መዓልቲ ብጽፉፍ ገይሩ ከቐምጠልና ዘይከኣለ ኢለ ኣነ ዝሓስባ ማለት እዩ። ካልኣይቲ ከንውሓልካ ኣይደልን እየ፣ ከባሪ ሓወይ። ብዛዕባ ሓድሽ ፕራይም ሚኒስተር እውን ይሕተት ነይሩ እዩ ዓንተወይ። እዚ ሓድሽ ፕራይም ሚኒስተር እዚ ሲ ካብቶም ዝሓለፉ ፕራይም ሚኒስተራት እንታይ ፍልልይ ኣለዎ ተባሂሉ ክሕተት እንከሎ እንታይ እዩ ቀሚጡ መስለካ? ወል፣ ገለ ፍልልያት ዘለዎ ኮይኑ ይስምዓኒ ንዓይ ግን፣ ኣብ ልዕሊ ኤርትራ፣ ኣብ ልዕሊ ተቃወምቲ ውድባት ከዓ እንታይ ዓይነት ስትራቴጂ ኣለዎ? ስጋብ ሕጂ ዝፈለጥናዮ ነገር የለን። ብዛዕባኡ ከዓ እንታይ ክብል ከም ዘለዎ ከዓ ንጽበ ዝብል መልሲ ሂብና ብገለ ሸነኻት ትሰምዑ እንተሊኹም። እቲ ኣውራ ኣገዳሲ ነገር ከቐምጦ ዘይከኣለ ዶክተር ግን እንታይ እዩ? እቶም ቅድሚ ሕጂ ዝነበሩ ፕራይም ሚኒስተራት ዝተዛረብዎን እዚ ሕጂ ዘሎ ዶክተር ኣብይ ዝተዛረቦ ግን ሓደ እዩ። ፍልልይ የብሉን። ንዛረብ ጥራሕ እዮም ዝብሉ እምበር ኣልጀርስ ኣግሪመንት ፋይናል ኤንድ ባይንዲንግ ዝበሃል ጠቒሶም ኣይኮኑን ዝዛረቡ። ነቲ ሓሙሽተ ነጥቢ ዘቐመጥዎ እዮም ዝዛረቡ። ዶክተር ኣብይ ነቲ ሓሙሽተ ነጥቢ እዩ ፎካስ ዝገብር ዘሎ፣ ንዑ እዩ ዝዛረብ ዘሎ በሃላይ ኣነ። ዶክተር ጋሻና ግን እንታይ ኢልና? ንሕና ብዛዕባ ዶብ ኣይምልከተናን እዩ፣ ናይ ዶብ ናይ መንግስቲ ዶ ናይ ገለ ዶ ኢሉ እውን ክምልሰልና ፈቲኑ። እቲ ሓደጋ እዚ እዩ። እዚ ስርዓት እዚ እንተ ደኣ ኸይዱ ተረከብቲ ናይ ኣልጀርስ፣ ተረከብቲ ናይ ሄግ ኣነ ንስኻን ኢና። ወይ ንስኻ ኢኻ። ነዚ ከነስተውዕለሉ እንተ ደኣ ዘይክኢልና ከም ተቃወምቲ ውድባት፣ እዚ ፋይናል ኤንድ ባይንዲንግ ዝበሃል ቀያዲ ክንብል እንተ ደኣ ዘይክኢልና ከም ውድባት፣ ኢትዮጵያ ተጋግያ ኣላ፣ ኢትዮጵያ ስሒባ ኣላ ክንብል እንተ ደኣ ዘይበቂዕና፣ ንሕና ጸገም ክህልወና እዩ። ነዚኣ ከብርሃ ኣይከኣለን ዶክተር ኣብቲ ዛዕብኡ። የቐንየለይ ወዲ። ኣሎራ፣ ኣሎራ፣ ኣሎራ። ኢድሪስ ባጎኒ፣ ከመይ፣ ከመይ? ሎሚ በቃ እዛ ተኣሽመ ታኒካ ኣይሰርሐትን፣ ብዙሕ እንደ ወፅኤ ኣይሰማዕኽዎን፣ ዶክተር ብርሃኑ ዝበሎ ማለት እዩ። ሓደ ሓደ ጥራይ እምበር፣ ሕጂ ሙሉእ ዝኾነ ማለትሲ ካሜንት ክህብ ኣይኮንኩን ኣብቲ ንሱ ዝበሎ ማለት እዩ። ምክንያቱ ስለ ዘይሰማዕኽዎ፣ ፌር ኣይኮነን ማለት እዩ ነው። ግን ከስምረለን ዝደለኹ ነገራት ኣለዋ። እቲ ካልኣይ እንደ ተመሊሸ ዝመፅእ ዘለኹ የሕዋት፣ ፀረ ምልክኻ የቐንየለይ ነቲ መልሲ ክትህብ ምፍታንካ ማለት እዩ። ግን ቅድሚ 91 ማለት እየ ነረ፣ 91 93 ከም ሓደ እንድዩ፣ ኣብ ዘይንቡር ኩነታት እዩ ናይ 91 93 ትፈልጦ ኢኻ ንስኻ ከዓኒ። ሕጂ ቅድሚ እዩ ነሩ እቲ ሕቶ፣ ስለምንታይ ከም ዝሓተትኩ ይርዳእካ ኢለ ተስፋ ገብር ማለት እዩ። ምክንያት ኣለኒ። ሕጂ እዚ ጥረ ሕቶ ምሕታት ሲ፣ ሕጂ ዶክተር ብርሃኑ ኣይፈልጦን እዩ ወይ፣ ማለሲ፣ ሓበሬታ ዝያዳ ንምሃብ ብዛዕባ እዚ ጉዳይ ብዛዕባ ጥረ ሕቶ ኣይኮነን። ማለሲ ትርኣስ ዝገበረ እዩ፣ ትርጉም ከ ኣለዎ ማለት እዩ። ኩላና ከዓ ንፈልጦ ኢና ማለት እዩ። ሕጂ ብሕልፊ ካብ ደንበ ተቃውሞ መፅኡ ዝዛረብ ሰብ ነዚ ሕቶ እዚ ክምልስ ክኽእል ኣለዎ ዝብል እምነት ኣለኒ። ምክንያቱ ሲ እቲ ክውንነት ምቕባልን ዘይምቕባልን እዩ። ክውንነት ከይተቐበልካ ከዓ ለውጢ ክተምፅእ ኣይትኽእልን ኢኻ ኣሕዋት። ነብስና ክንዕሽ የብልና። ስለዚ ናይ 91 93 ኣብ ኤርትራ ዝተገብረ ክውንነት ተቐቢልናዮ ዲና፣ ለቢስናዮ ዲና ዝብል ሕቶ እዩ ዘምፅእ። ከም ዘይለበስናዮ ምልክታት ብዙሓት ኣለዉ። ስለዚ ንዑ ከይለበስካ ከዓኒ ብዛዕባ ሕጂ ፍትሕን ዲሞክራስን ኣብ ኤርትራ ክትዛረብ ኣይትኽእልና፣ ብዛዕባ ኤርትራ እውን ክትዛረብ ኣይትኽእልና። ናይ ብሓቂ እንድሕር ኮይኑ፣ ኦነስትሊ እንድሕር ደኣ ኮይንና ማለት። ክልተ ግን፣ ክልተ ነገር ትደሊ። በቲ ሓደ ሓደ ትደሊ፣ በቲ ሓደ ከዓ ክልቲኡ ከዓ ዘይኸይድ ብሓደ። እንድሕር ብዛዕባ ዝዛረብ እንድሕር ኮንካ፣ እቲ ባይታ ዘሎ ሪያሊቲ ክትቅበሎ ክትክእል ኣለካ። እሱ ጌርካ ጥራይ ኢኻ ክትገብር ትኽእል። ስለዚ ሓንቲ ልዕላዊት ሃገር ከም ዘላ ሰብ ክይደሊ፣ ግን ልዕላዊት ሃገር ዘብል ኩነታት ኣብ ባይታ ተፈጥረ ከዓኒ ዘይቕበል። ሕጂ እዚ ክልቲኡ ይኸይድን እዩ፣ ነንሕዲኡ ዝጋራጨ እዩ ማለት እዩ። ኮንፊውዥን እዩ ከዓ ዝፈጥር። ሕጂ ኣብ ቃልሲ ናትካ ክላሪቲ ኣይፈጥርን እዩ ማለት ሲ፣ ንፁር ዝኾነ ተኣሽሙ ሒዝካ ክትከይድ ኣይትኽእልን ኢኻ። ኩሉ ግዜ ካብቲ ናብቲ ኢኻ ትዋቃዕ ማለት እዩ። ስለዚ እቲ ደንበ ተቃውሞ ሓደ ካብ ዝሳቀየሉ እዚ እዩ። ስለዚ ንሕና ንዛረብ ኣይንዛረብን እኮ ሲምቦል ክንከውን ንኽእል ኢና ንባዕላና ማለት እዩ። ሰብ ንዓኻ ርእዩ እንታይ ትገብር ኣለኻ ርእዩ መልእኽቲ ክወስድ ይኽእል እዩ። ስለዚ ሓላፍነትና ከዓኒ ክንፈልጥ ክንክእል ኣለና። ስለዚ ናይ ምንታይ ሲምቦል ኢና ንኸውን ዘለና ክትብል ምዝብካ ጥራይ ኣይኮነን፣ ግን እቲ ኣብ ባይታ ትገብሮ ወይ እቲ ትርእዮ ኩሉ ይርኢ ማለት እዩ። ኣኼባ ክትገብር ከለኻ ከመይ ጌርካ ኣኼባ ትገብር፣ እንታይ እዩ ኩሉ ይርኢ እዩ። ህዝቢ ከዓ ይዕዘብ እዩ፣ ተዓዚቡ ከዓኒ ተኣሽሙ ዝገብር ማለት እዩ። ስለዚ እሱ እዩ ነሩ እቲ ትርኣስ ትሕቶ ክምለስ ይከኣል ማለት እዩ። ካልኣይ ብረምልክ ዝበልካዮ እዚ ሕጂ ህግደፍን ህዝባዊ ግንባርን፣ ሕጂ ብኣካልን ብሰልፍን ብውድብን ብትካል መቸም ትፈልጥ ኢኻ ኣነ እንታይ ከም ዝሓትት። ብዛዕባ ውልቀ ሰባት ኣይኮነን ተገዲሰ ዝሓትት፣ ብዛዕባ ውልቀ ሰባት ከማን ኣይግደስን እየ። ብዛዕባ ትካል እየ፣ ትካላዊ ኣገላልፃ እዩ። ንህግደፍ ትካላዊ ኣገላልፃ እየ ዝህቦ፣ ንህዝባዊ ግንባር ትካላዊ ኣገላልፃ እየ ዝህቦ። ንሱ እዩ ከዓ እቲ ኣገዳሲ። ከምቲ ዝበልካ ብሰባት እንድሕር ደኣ ኮይኑ ከዓኒ እቶም ህዝባዊ ግንባር ዝነበሩ ሕጂ የለውን፣ ኣብ ህግደፍ የለውን። ስለዚ ሓደ እዮም ክትብል እውን ኣይትኽእልን ኢኻ፣ ዋላ ብሰብ እውን ማለት እዩ። ስለዚ ሕጂ እንታይ እያ እዚኣ ትኸውን? መብዛሕትኡ ግዜ ንዓኻ ዋላ ተዘይኮነሲ፣ እቲ ሪያሊቲ ኣብ ኤርትራ ዘሎ ዘይንክንቅበል ንገብሮ ነገራት እዩ። ከምኣ ስለ ዝኾነት ከዓ 20 ገለመን ዓመት ኮለል ንብል ኣለና። ህዝቢ ዘይዓሰለና ቃልሲ፣ ህዝቢ ዘይደገፈና ከመይ ገይሩ ድግፈካ? እዚ ሪያሊቲ እንዳኸሓድካ፣ ክውንነት እንዳኸሓድካ ከመይ ገይሩ እንታይ ኢሎም ክመፀካ? ስለዚ ንሕና ንነብስና ንውቅስ ካብ ንኻልኦት ንወቅስ ማለት እዩ። ስለዚ እዚ ሕጂ ክንመዝኖ ዝግባእና ጉዕዞና ክንመዝን እኳ ኣለና። ጉዕዞኻ መዚንካ እንታይ እዩ ጉድለትና ኢልካ እኮ ጉድለትካ ተቐቢልካ የዕሪኻ ጥራይ ኢኻ ንቅድሚት ክትከይድ ትኽእል። ይቃለስ ኣለኹ ኢልካ ምቅላስ ፅቡቕ፣ ማለት እቲ ዝቃለስ ክብሪ ይግቦ እዩ። ኩሉ ሓንቲ ፀፀር ድርቢ ኩሉ ግን እቲ ትቃለሶ ከዓ ፍረ ከፍሪ እንድሕር ኮይኑ፣ ኤፌክቲቭ ክኸውን እንድሕር ኮይኑ ከዓ በቲ ክኾነ ዝግብኦ መገዲ ኢኻ ክትወስዶ ዘለካ እምበሪ ንስለ ምቅላስ ኣብ 30 40 ዓመት እንተገበርካ ቃልስ ኣለኹ ካብ ምቅላስ ኣለኹ ምባል ካልእ ካብኡ ቀፂሉ ረብሓ የብሉን ማለት እዩ። At the end of the day ከዓ ነቲ ዘሎ ሪያሊቲ ኣይልውጥን እዩ ከምኡ ምኳኑ ኮይኑ። ስለዚ ጉዳይና ክንርኢ እንድሕር ኮይንና ጉዕዞና ክንመዝን ካብ ጉዕዞና ተማሂርና ከዓኒ ዝሓሸ ነገር ክንገብር ክንክእል ኣለና ማለት እዩ። ስለዚ ደንበ ተቃውሞ ብዝሓለፈ 20 ገለን ዓመት ሲ መዚኑ ነብሱ ሲ ዝሓሸ ነገር ክገብር ፈቲኑ ዶ እዩ? ሕጂ ንዓኹም መግለፂ ዘድልየኩም ኣይኮነን፣ ኩልኩም ትፈልጥዎ ነገር ስለ ዝኾነ ማለት እዩ። ሕጂ ብቲ ንሱ ዝበሎ ኣይኣቱን እየ። ዋላ እቲ ዋዕላ ይኹን ዋላ እቲ ካልእ ይኹን ዋላ እቲ ዝበሃል ማለት ብዙሕ ክበሃል ይከኣል እንዲ ብዛዕባኡ ሕጂ ኣብቲ ኣሽሙ ጠሊቕካ ምዝራብ ትርጉም ዘለዎ ኣይመስለንን። ስትራቴጂክ ዝኾነ ነገራት ግን ክዛረብ ይኽእል እየ ማለት እዩ። ሓደ እንታይ እዩ ሕጂ እቲ ቀንዲ ፀገም ሕጂ እንታይ እዩ? ደንበ ተቃውሞ መቃለሲ ባይታ፣ መቃለሲ ባይታ ክባል ኩላህና ንቃለስ ኣለና እንድና ንብል ዘለና፣ ግን መቃለሲ ባይታ ክትብል ከለካ ሕጂ ሓደ እኩብ ብሓባር ከቃልሰካ ዝኽእል፣ ምክንያቱ ናይ ህዝቢ ቃልሲ እዩ። ናይ ህዝቢ ቃልሲ ከዓ ናይ ሓባር ቃልሲ እዩ ክኸውን ዝግባእ ማለት እዩ። ሕጂ ፋሕ ኢልካ ተበታቲንካ ናይ ህዝቢ ቃልሲ ክተካይድ ኣይትኽእልን ኢኻ። ምክንያቱ ንባዕሉ እቲ ፋሕ ምባል ደዋኒ እዩ። ስለዚ ተስፋ እዩ ዘቁርፅ፣ ደዋኒ እዩ፣ ዓቕምኻ ይበታትነካ። እንድሕር ደኣ ኮኩርባኻ ሒዝካ ከዓ ንእሽተይ ነገር እዩ ዝፈላልየካ፣ ኮኩርባኻ ሒዝ ዳራባ ኢኻ ትውዕል ማለት እዩ። ስለዚ ደንበ ተቃውሞ ሓቂ ዘይንዛረብ፣ ደንበ ተቃውሞ ካብ ነንሕድኡ ክቃናፀል ምውዓል ሓሊፉ ኣንፃር እዚ ስርዓት ዝገብሮ ቃልሲ ክሳብ ክንደይ ኣድማዒ እዩ፣ ክሳብ ክንደይ እዩ ኢልና ዘይንሓትት ብግብሪ ነው። ሕጂ ሓቂ እያ፣ ካባይ ኢኻ ከዓ ትጅምር፣ ካብ ነብስኻ ከዓ ትጅምር ማለት እያ። ሕጂ ነዚ ስርዓት እዚ ዓዲ ስለ ዝሓዘ ሓላፍነት ኣለዎ። ኦፍ ኮርስ ማሲ ከማይ ከማኻ ኣይኮነን። ዓዲ ሕጂ ህዝቢ ሕጂ መሬት ሕጂ የመሓድር ኣሎ። ስለዚ እቲ ዝስከሞ ሓላፍነት ዓብዪ ሓላፍነት እዩ። ህዝቢ በታትን ህዝቢ ናይ ምብትታን ሓላፍነት ይወስድ። ዓዲ ናብዚ ደረጃ ዘምፃሕ ሓላፍነት ይወስድ። ንሕና ኸኒ ሓላፍነት ንሕና ክንወስድ ኣይግብኣናን። ብሕልፊ ኣብቲ ደንበ ተቃውሞ ዝፀንሐ ማለት እዩ። መሓዙት እኮ እዮም እዞም ሕጂ ብኤርትራ ዘለዉ የመሓድሩ ዝበሃሉ ዘለውን እቲ ኣብ ደንበ ተቃውሞ ዘሎ ሕጂ ዝቃለስ ዘሎ መሓዙት እኮ እዮም። ኣብ መሪሕነት ን30 40 ዓመት ኣብ ኤርትራ ዘሎ እቶም ኣብ ኤርትራ ዘሎ እንድሕር ፀኒሖም እዞም ሕጂ ብደንበ ተቃውሞ ዘለዉ እኮ ኣብ ሓላፍነት 50 40 ዓመት ፀንሑ እኮ እዮም እኮ። ሕጂ እንታይ ንሕና ከ እንታይ ጌርና ዝብል ሕቶ ምምላስ ምክንያቱ ካብኡ ኢኻ ክትብገስ ዘለካ። ሕጂ ቀሚሽ ኣደይ ሕንኩልኒ እዩ ዝኸውን፣ ካልኦት እዮም ፀገምና እንዳበልካ እንድሕር ደኣ ነብስኻ ዘይትፍትሽ እንድሕር ደኣ ኮንካ። ስለዚ ደንበ ተቃውሞ ብትክክል ነብሱ ፈቲሹ ካብ ገይኡ ተማሂሩ ቁም ነገር ክሰርሕ ደኣ እዩ ዘለዎ እምበሪ ህግደፍ እዮም ዝገብርና ዘለዎ ወይ ካልእ እዩ ዝገብረና ምባል ትርጉም የብሉን ማለት እዩ። ሕጂ እዚ ህግደፍሲ ንህዝቢ በታትን ኣሎ፣ ብዓሌት ብወገን ብሃይማኖት ከበሳ መታሕት ኢልካ ተቐምጥ ትኽእል ኢኻ ማለት እዩ። ኦኬ፣ ዋት ኣባውት ዩ ንስኻ ኸ ኢልካ እንድሕር ሓቲትካ ንስኻ ካብኣ ክጅመር ኣለዎ። ምክንያቱ ንስኻ ነብስኻ ፈቲሽካ ሓላፍነት ወሲድካ ነቲ ሓላፍነት ክስከም እንድሕር ክኢልካ ጥራይ ኢኻ ሕጂ ንካልኦት ሓላፍነት ከዓ ከተሰክም ትኽእል ማለት እዩ። እንተዘየሎ ንካልኦት ምስካም ትርጉም የብሉን ማለት እዩ። ንስኻ ከ እንታይ ጌርካ? ብዙሕ ግዜ ይበሃል እዩ። ሕጂ ኦነስት ክንኮን ኣለና። ኣነ ድሕረ ባይታይ ጀብሃ እዩ ኣሕዋት። ሕጂ ንነብሰይ ወሲኸ እየ ከዓ ዝዛረብ ማለት እዩ። ሓቂ ግን ክንዛረብ ከዓ ኣለና ማለት እዩ። ሕጂ ብዙሕ ግዜ እቲ ብህዝባዊ ግንባር ዝመፀ እዚ ሕጂ ህግደፍ ኣሎ ማለት እቲ ህዝባዊ ግንባር ንባዕሉ የለን፣ እቲ ኩሉ ጠፊኡ እንድዩ። ግን ከም ውልቀ ሰባት ክንዛረብ እንድሕር ደኣ ኮይና ሕጂ ኣይንሕሾ ኣይንሓንቆ እዩ። ንሕና ኸኒ ሞራል ሃይ ግራውንድ ኣለና ድዩ? ብዛዕባ ናይ ህዝቢ ምብታን ፋሕ ምባል እንድሕር ደኣ ንዛረብ እንድሕር ደኣ ንህግደፍ ንኸሶ እንድሕር ኣለና ኮይና ሲ ንሕና ኸ ወይ ንህዝባዊ ግንባር እንድሕር ንኸሶ እንድሕር ኣለና ሲ ንሕና ኸ ከም ምንቅስቃስ እቶም ናይ ጀብሃ ድሕረ ባይታ ዘለና ጀብሃ ዝነበርና ሓደ ውድብ ዝነበርና ንሕና ኸ ሞራል ሃይ ግራውንድ ኣለና? ሕጂ ናይ ጀብሃ ሱር ዘለወን ውድባት ክንደይ ይኾና? ቁፀርወን። ሓድነት ናይ ህዝቢ ሓሊና ዶ ኣምፂና ዶ? እንታይ ኢና ንገብር ዘለና? ስለዚ ሕጂ ካልኦት ሓድነት ኣይፈጠሩን ኢልካ ክትከስስ እንድሕር ኮንካ ንስኻ ከ እንታይ ትገብር ፀኒሕካ? እንታይ ትገብር ኣለኻ? እዘን ሕጂ ኩለን ውድባት ዘለዋ ሳልሳይ፣ ራብዓይ ወይ ሓምሻይ፣ ሻድሻይ ወለዶ ናይ ጀብሃ እየን። እተን ብጀብሃ ዝመፅኣ ማለት እዩ። እንድሕር ከምኡ ኮይኑ ሲ፣ እንድሕር ደኣ ብዛዕባ ሓድነት ናይ ህዝቢ የገድሰካ እንድሕር ኮይኑ ሲ፣ ንምንታይ ኢኻ ንስኻ ሓደ ናይ ቃለሲ ባይታ ፈጢርካ ዘይትቃለስ? ስለምንታይ? ፀገም ኣለካ ማለት እዩ። ስለ ፀገምካ ክተለሊ ክትክእል ኣለካ፣ ንዑኻ ክትሕክም ኣለካ ማለት እዩ። እምበር ንኻልኦት ሕጂ እንዳኸሰስካ፣ ንባዕልኻ ሕፁብ ከም ጵላጦስ መሲልካ ክትረአ ቁኑዕ ኣይኮነን፣ መፍትሒኻ ኣይኮነን፣ ዘሰጉምካ ኣይኮነን። እሱ ስለ ከዓ ድሕሪ ናፅነት ከማንሲ 20 ገለን ዓመት ኮይኑ፣ እዚ ሕጂ ሓደ መቃለሲ ባይታ ክፈጥር ዘይከኣለ፣ እዚ ኩሉ ምንቅስቃስ ካብ ምሕዝነት ጀሚርካ ኪዳን በሎ፣ ባይቶ በሎ፣ ካልእ በሎ፣ ኣብ ምንታይ በፂሑ፣ እንታይ ገይሩ ዝብል ሕጂ ክትመዝን ትኽእል ኢኻ ማለት እዩ። መሰረታዊ ፋንዳመንታል ዝኾነ ፀገም ኣሎ ማለት እዩ። ሕጂ ነቲ ፀገም እቲ ኣለሊኻ ክትኣልዮ ተዘይክኢልካ፣ ካብ ተመክሮኻ ተማሂርካ ዝሓሸ ነገር ክትገብር ተዘይኮንካ፣ ኣብ ሓንቲ ነገር ክትበፅሕ ኣይትኽእልን። ንሱ ስለ ዝኾነ ኢኻ ኩሉ። ስለዚ ኣይንሓንቆ፣ ኣይንሕሾ እዩ። ስለዚ ንኻልኦት ምውቃስ ትርጉም የብሉን። ብዛዕባ ጉዳይና ካባና ክንጅምር ክንክእል ኣለና። ስለዚ ከምኡ ንበልኩ ሕጂ ማለት እዩ። ሓደ ፖለቲካዊ ድሕረ ባይታ ዘለዎም ሰባት፣ ውድባት ሓደ መቃለሲ ባይታ እንተዝፈጥሩ፣ እቲ ህዝቢ ከዓ መዕቆቢ ንረኸበ። እንተዘየሎ ንባዕልኻ መዓልቲ መዓልቲ ክትፋናጨልን ክትቀናፀልን እንዳውዓልካ ንኻልኦት ተኸሲስካ እንታይ ትርጉም ኣሎ? ሕጂ እኮ ዶክተር ብርሃኑ ይኹን ኣነ ይኹን ገብረ ይኹን ካልእ ይኹን እኮ ካልእ ምኻድ ኣየድልየናን እኮ። ዘዘለናዮ ኣካል ንፈትሽ፣ ታሪኽና፣ ጉዕዞና ነው። ኣብዛ ዘለናዮ ንክንበፅሕ ሲ ክንደይ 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 ግዜ ተፈናቂልና፣ ስለምንታይ ዝብል ሕቶ ክንምልስ ክንክእል ኣለና ብቕንዕና ማለት እዩ። ንሱ ከዓኒ እሱ ከይገበርካ ሕጂ ክንጠራነፍ ኢና ከምዚ ባ ተኾነ እንተበልካ እንታይ ትርጉም ኣለዎ ማለት እዩ? ትርጉም የብሉን ማለት እዩ። ስለዚ መሰረታዊ ፀገም ከም ህዝቢ ማለት ከም ሓይልታት ዝበቆልናሉ ባይታ ኣሎ እንድዩ? እሱ ንባዕሉ ማለት እዩ ዝዓበናሉ ባይታ ኣሎ እንድዩ? ንዑ ፈቲሽና ኣብ መበል 21 ክፍለ ዘመን እዚ ኣየስርሕን ኢልና ዕፋፈትና ቀንጢጥና ደርቢና ከም ብሓድሽ ኣተሓሳስባ እንተዘይ ፈጢርና ነዚ መበል 21 ክፍለ ዘመን ዘሎ ቻለንጅ ንዑ ክንብድሆ ኣይንኽእል ኢና። ሕቶ ህዝቢ ከዓ ክንፈትሕ ኣይንኽእል ኢና። ሓደ ንሱ እዩ። ካልኣይ እቲ ብዛዕባ ኢትዮጵያ ዝተልዓለ ማለት እዩ ነው። ይሕዋት፣ ቀልዓለም ኣይንግበረላ። ኢትዮጵያውያን ኣነ ይኸሶምን እየ ንኢትዮጵያውያን። ምክንያቱ ኢትዮጵያውያን ኢትዮጵያውያን እዮም። ዘገድሶም ጉዳይ ህዝቦም እዩ፣ ጉዳይ ሃገሮም እዩ። ስለዚ ንህዝብና ይሕሸና ይጠቕመና ዝብልዎ ነገር ይገብሩ ኣለዉ። ይጠቕሞም ይጠቕሞም ካልእ ሕቶ እዩ። ንሶም እዮም ዝመዝንዎ፣ ንሳቶም ጉዳይ እዩ ማለት እዩ። ስለዚ ንህዝቢ ኢትዮጵያ ይጠቕመና ኢሎም ደንበ ተቃውሞ ናይ ኤርትራ ኣብ ኢትዮጵያ እዩ ዘሎ። ነቲ ደንበ ተቃውሞ ከዓኒ ንፍቶ ንፅላእ፣ ሕጂ ገላቢጥካ ኣውፂኻ ውሪድካ ቀልዓለም ጌርካ ዝኾነ የለን፣ ፋሕ ከብልዎ እዮም ፀኒሖም። ዋላ ብዓሌት ውድባት ንክስራሓ ምትብባዕ ተይኮነሲ ብመደብ ዝሰርሕሉ ፀኒሖም። ሓቂ ንሱ እዩ። እዚ ኩሉ ንሪኦ ዘለና ከዓኒ ሓደ ምክንያቱ ንሱ እዩ። ስለዚ ሕጂ እቲ ደንበ ተቃውሞ ሲ ብጀካ ኢትዮጵያ ካልእ መቃለሲ ባይታ ስለ ዘይብሉ፣ እዚ ሕጂ መመኽነይታ ዝወሃብ እዩ። ብጀካ ኢትዮጵያስ ካልእ መቃለሲ ባይታ የለን። ኣበይ ደኣ ክንከይድ? ሕራይ ደሓን፣ ግን ኣብኡ ኮንካ እንታይ ትገብር ዝብል ሕቶ ኣሎ ማለት እዩ። ንሱ እቲ ሓቂ ካልእ እንድዩ፣ ግን ከምኡ ዋላ እንተኾነ እንታይ ኢኻ ትገብር? ኣብ ኢትዮጵያ ዘለኻሲ ኣብ ካልእ ከይድካ ክትቃለስ ስለ ዘይትኽእል ድዩ? ግን ናይ ብሓቂ ኢልካ ከዓ ፈትሽ። ዋል ኣብ ኢትዮጵያ ዘለኻ ምቅላስ ጥራይ ዘይኮነሲ ክትነብር እውን። እዚ ሕቶ እዚ ንሕና ናይ ህዝቢ ሕቶ ክንብሎ ንኽእል ኢና። እዞም ሰባት እዚኦም ነዊሕ ዓመታት ተቃለሱ፣ ሕጂ ናይ ጥሮታ መሰል ዘይብሎም፣ መንበሪ ዘይብሎም። ስለዚ ምቅላስ ከም መንበሪ እንድሕር ገሮም ወሲዶሞ ኣነ ይሕዘሎምን እዩ። ብዓይኒ ተኣሽሙ እንድሕር ደኣ ኮይኑ ማለት እዩ። ግን ነዚኣ ሽፋን ክንገብረላ ይብልና። ካልእ መቃለሲ ባይታ ይብልና የብልካን። ምቅላስ መንበሪ እዩ። ኣነ ሕጂ እዛ ዝሰርሓ ስራሕ እዛ መንበሪተይ እንድያ። እዛ ስራሕኻ ግደፋ እንድሕር ኢልኩምኒ ኣይገድፋን። ብኣየ ዝነብር። ስለዚ ፕሮፌሽናል ተቃዋማይ ምዃን ንባዕሉ ሓደ ንሱ እዩ። ምክንያቱ ክልተ ሰለስተ ኣርባዕተ ሰብ ኮንካ ተቃዋማይ ኢልካ ኣብ ኢትዮጵያ ከድካ ኢትዮጵያ ፋይናንስ ይገብሩካ። ስለዚ ከምኡ ምግባር ንደንበ ተቃውሞ ንቃልሲ ህዝቢ ኤርትራ ይሕይል ዶ? ባዕልኹም ትምልስዎ እዩ። ስለምንታይ እዮም ከምኡ ዝገብሩ ኢትዮጵያውያን እንድሕር ኢልካ ከዓ፣ ወል የርብሓና ስለ ዝበልዎ እዩ። እንታይ እዩ ዘርብሖም? ካልእ ሕቶ እዩ። ሕጂ ንዖም እንታይ ሽም ትብል ኣይኮንካ። ንሕና ከዓኒ ነቲ ዘሎ ሪያሊቲ ከም ዘለዎ ኢና ክንገልፆ ዘለና። ካልኣይ ኣብ ኢትዮጵያ ኮይኖም እዞም ውድባሲ እንታይ እዮም ዝገብሩ? ማለትሲ ኣድማዒ ዝኾነ ስራሕ እንታይ እዮም ዝሰርሑ? እንታይ ሰሪሖም ኢልካ ከዓ ብግብሪ ኢትዮጵያ ቀረባ እዩ፣ ኢትዮጵያ ኣዕቂቦምና ስለ ዘለዉ ከምኡ ኮይንና ናብ ኤርትራ ክንሰልኽ ንኽእል ኢና፣ ብዙሕ ነገር ክትበሃል ትከኣል ኢኻ። ብግብሪ ኣድማዒ ዝኾነ ስራሕ እንታይ እዮም ዝሰርሑ? ይሰርሑ ዶ ኸ ኢልካ ከዓ ፈትሽ ማለት እዩ። እቶም ኣብኡ ዝነበሩ ንምሳሌ እዞም መናእሰይ ናብ ኢትዮጵያ ከይዶም ኣብቲ ተኣሽሙ ኣብቲ ማዓስከር ስደተኛ ዝነበሩሉ ግዜ ምስ ደንበ ተቃውሞ ዝነበሮም ዝምድና እንታይ ይመስል? መዓት ታሪክ ኣሎ ኣሕዋት ኤርትራውያንና፣ ሚስጥር ኣይኮነን። መዓት ታሪክ ዘሎ ባዕሎም ይግለፅዎ እቶም ኣብኡ ዝነበሩ። ስለዚ እቲ ደንበ ተቃውሞ ሲ ኣለሲብኡ ዘሎ ዝብል ሓፈሻዊ ዝኾነ ነገር ኣቐሚጥካ ስእልካ ዝሕለፍ ነገር ኣይኮነን። ሓደ ብሓደ እንታይ እዮም ዝገብሩ? ከም ውድብ እንታይ ይገብር? እቶም ኣብቲ ኢትዮጵያ ዝበሃል ዘሎ ኣባላት ናይቲ ውድብ ከኒ ብውልቂ እንታይ እዮም ዝገብሩ? እንታይ እዩ ስርሖም? ናይ መዓልቲ መዓልቲ ስርሖም እንታይ እዮም? እዚኦም ሕጂ ፉል ታይም ተቃለስቲ እንድሕር ደኣ ኮይኖም ሲ መዓልቲ መዓልቲ ንስኹም ኩልኹም ትሰርሑ እንዲኹም ሰሪሕኩም ትነብሩ ምሽ? ንጎህ ንጎህ እንታይ ኢኹም ትገብሩ? ንጎህ ንጎህ ተዳሊኹም ስራሕኹም ትኸዱ። ናይታ መዓልቲ ስራሕ እቲኣ ከዓ ኣላ ምድብቲ ከይድካ እዚኣ ትገብር እዚኣ ትገብር። እዞም ኣብኡ ዘለዉ ሲ መዓልቲ መዓልቲ እንታይ ይሰርሑ? ንኤርትራውያን ኣብ ኢትዮጵያ ዘለዉ ኣኪቦም ትምህርቲ ይህቡ ዶ? ካልእ ይገብሩ ዶ? እንታይ እዮም ዝገብሩ? ዲፕሎማስያዊ ዝኾነ ርክብ ይገብሩ ዶ? ምስ ኣየነይቲ ሃገር ተራኺቦም እንታይ ገይሮም? ናብ ኤርትራ ሰሊኾም ወረቐት በቲኖም ዶ? ካልእ ዶ? ካልእ ብዙሕ ነገር ኣሎ። ስለዚ ኤፌክቲቭሊ ኣብ ባይታ እንታይ ይግበር ኢልካ ክትመዝን ክትክእል ኣለካ። ብድሕሪኡ ኢኻ ብጀካ እዚ ካልእ የለን፣ ካልእ ባይታ የብልና፣ ናብ ካልእ ክንከይድ ኣይንኽእል ኢና ክትብል ትኽእል። ስለዚ ኣድማዒ ስራሕ እንድሕር ደኣ ኮይኑ እዚ ከዓኒ ኣድማዒ እዩ እሞኒ ደሓን ክትብሎ ትኽእል ነገር ክህሉ እንድሕር ዝኽእል ኮይኑ ክትፍትሽ ትኽእል ማለት እዩ። እዚ ከይገበርካ ግን ብጥሪኡ ጥራይ ኢትዮጵያ ስለ ዝተቐበለት እሞ ኣብ ጎረቤት ስለ ዘላ በቃ ካብ ጎረቤት ሓሊፍና ናበይ ንኸይድ ኢልካ ዝሕለፍ ነገር ኣይኮነን ማለት እዩ። ስለዚ ንሱ ክፍተሽ ዘለዎ እዩ። ከምቲ ኢድሪስ ባጎኒ ዝብሎ ዝነበረ ከዓኒ ኣብ ሎሚ ከዓ ኣብ ኢትዮጵያ ከይድካ ጥራይ ኮንካ ክትቃለስ ትኽእል። ኣብ ዝኾነ ናይ ዓለም ኩርናዕ ኮንካ ክትቃለስ ትኽእል። ናብ ህዝብኻ መልእኽቲ ክተሕልፍ ትኽእል ኢኻ። ምክንያቱ እቲ ቃልሲ ብውሽጢ እዩ ዝግበር። እቲ ኣብ ባይታ ዝስራሕ ኣብ ውሽጢ እዩ፣ ብውሽጢ እዩ እንድሕር ደኣ ኢልካ ኣብ ዝኾነ ኩርናዕ ናይ ዓለም ኮንካ ክትገብሮ ትኽእል ኢኻ። ስለዚ እቲ እሱ ጥራይ ከዓ ኣይኮነን፣ እቲ ጥርናፌ እቲ ናይ ሓባር ቃልሲ ምፍጣር እዩ። ስለዚ ኣብ ናይ ሓባር ቃልሲ ምፍጣርን ኣብ ጥርናፌን እንታይ ኢና ንገብር ዘለና ኢልና ክንሓስብ እዩ። ዶክተር ወዲእካ፣ ዶክተር ገብረ፣ ዶክተር ገብረ ወዲእካ፣ ድሕሪ ወዲእካ ኮንካ ዶክተር ዘመን ሓዛ በል። ዶክተር ገብረ ፀዲፉ። ኦኬ፣ ቴንክ ዩ፣ ቴንክ ዩ፣ ቴንክ ዩ ክቡር። ምስማዕ እንተለ ኣይከነውሕን እየ። ምክንያቱ ኢድሪስ ባጎንን ዶክተር ገብረን ፅቡቅ ገይሮም ክብሎ ዝሓሰብኩ ስለ ዝበልዎ፣ ግን እንታይ ክገብር ተፍቂድካለይ፣ ኣብ ገለ ገለ ነቲ ተኸታታላይ ከም ሕቶታት ኣቕሪበ ካብተን ዝበሎን፣ ምክንያቱ ኣይተኸታተልክዎን። እንተኽኢላ ምዛ ክብላ ዝፀንሐ ናይ ሙሳን ሕቶ ዝቐረባ ዶክተር ገብረቲ ዝጀመርክዋ ግጥሚ ኣላ ክሰዳ ዝሓሰብኩ፣ ሕጂ እየ ክውዳእ ፀኒሐ እሞ ነቲ ሰማዓይ እንተ ደኣ ኣፍቂድካለይ ከንብባ እየ። ኣይ ኖ ኣይፋል እንተልካና ክገድፋ ክብሮ ምልክት ሃበኒ። ደሓን እንድያሞ እንድያሞ ፅብቕቲ። ኦኬ፣ ቴንክ ዩ፣ ቴንክ ዩ። ሕራይ ሕጂ እንታይ መስለኩም ኣሕዋት፣ ዶክተር ገብረን ኢድሪስ ባጎንን ኢልዎ እዩ። ሓቂ እዩ። ኣብዘን ዝበሎ ሓደ እንታይ ንፅበ ብዙሕ ግዜ ንሓዋውሶ ኣብ መንጎ እቲ ዕጥቃዊ ቃልሲ ዝተኻየደ ናይ 30 ዓመት ሃላኽን ኣብዚ ፍትሓዊ ቃልሲ ከዓ ነካይዶ ዘለና ብዘይ ብረት ዓጢቕካ ንሓዋውሶ ኣለና ኖ። ሕጂ ነቶም ኣብ ሜዳ ነቲ ግንባር መሪሖሞ ዝመፁ እንደገና ከዓ ንዕኡ ከካይዱልና ንሓስብ። ግን ከምዚ ዶክተር ገብረ ዝበሎ ሲ ኣብ 21 ክፍለ ዘመን ኣለና። ንዕኡ ዝምጥን ዓይነት ሞዴል ኣይሃነፅናን ኣብዚ ዝሓለፈ 27 ዓመት። ስለዚ እንታይ እዩ፣ ከመይ እዩ ክግበር ገለሲ ኤግዛክትሊ እታ ሚክስ ኣየረኸብናየን። እሱ ስለ ዝኾነ ከዓ ኣብ ቀፃሊ ዝኾነ ከምዚ ወይ ኤክስፐሪመንት ንብሎ ኣብ ፈተነ ዓይነት ዝተፈላለየ ምትእኻብ ኣኩብ ክንፍትን ከዓ ትንፋስና ኣውፂና ኣለና። እዚ ካብቲ ዘጥፋእና ዘሎ ኮይኑ እዩ ዝስምዓኒ። እታ ካልኣይቲ ዝበላ እያ ዝሰሓበትኒ ናይ ዶክተር ገብረ እንታይ እያ፣ እንተ ደኣ እቶም ተቃወምቲ ከም ሚንስ ኦፍ ሊቪንግ ዝጥቀሙሉ እንተድልዮም ኣብ ኢትዮጵያ ምህላው፣ ኣዋፅኦ ከድልዮም እዩ ንዕኦም። ስለዚ ካብኡ ክነውፅኦም ክንክእል ኣለና ወይ መፅናዕቲ እውን ክግበር ክኽእል ኣለዎ። ስለዚ ብኸመይ እዮም ካብኡ ክወፁ ኢልና ክንሓስብ ኣለና። ምክንያቱ እዚኣ ዝከረኒ ቲፒካል፣ ኣብ ሳውዝ ኣፍሪካ ክንቃለስ ከለና፣ እንታይ ኣጋጢምና፣ እቶም ሸውዓተ ፈፃሚ ስለ ዝበሃሉ 7 ዓመት 8 ዓመት ነቲ ትካል ተሰኪሞሞ፣ እሞ ከዓ ናይ ጁባን ናይ ገዛ ክራይ እንዳኸፈልናሎም፣ እቶም ካልኦት ግን ትምህርትና ክንገብር፣ እቲ ንደገ ድኸይድ ንደገ ክኸይድ ከሎ፣ ኣብ ህይወቶም ብዙሕ ተሃስዮም እዮም፣ ነዊሕ ከዓ ተሰናኺሎም እዮም። ደሓር ግን በብናቶም መዋፅኦ እዮም ገይሮም እምበር እቶም ተቃለስቲ ንዕኦም ዘወፈናዮ ህይወቶም ከነድሕኖ ዝገበርናዮ ነገር ኣይነበረን። ኣነ ባዕለይ ካብቲ ካምፔን ዝገብሮ ዝነበርኩ ነድሕኖም ነውፃዮም ካብ ደቡብ ኣፍሪቃ ውሕስነት የብሎምን ድብል እዩ ነይሩ። ላኪ ዝበዝሑ ወፂኦም ስቲል ውሕዳት እውን ባዕሎም ተሓተርተሪኖም ህይወቶም ኣስተኻኺሎም እዮም። ተመሳሳሊ ዕድል ዕጫ እንተልይዎም እቶም ኣብ ኢትዮጵያ ዘለዉ ናይ ነዊሕ ዓመት ዝተቃለሱ ኣቦታት ውድባት ድማ ብኡ መልክዕ ናይ ከም ሚንስ ኦፍ ኢንካም እንተ ደኣ ዝጥመት ኣሎ ኮይኑ ሓደገኛ እዩ። ከምቲ ዝበልዎ ኩሎም ቅድመይ ክድሕኑ ኣለዎም፣ ካብኡ ክንድሕን ኣለና። ኣብ ዘዝኸድናዮ ከዓ ኤርትራውያን ክንከውን ክንክእል ኣለና። እቲ ቫልዩ ናይ ኤርትራዊ እቲ ክብረት ዝበሃል ክጎድል የብሉን። ኢትዮጵያ ሃሉ ጀርመን ሃሉ ሲ ከም ኤርትራዊስ ክትስየፍ ክትክእል ኣለካ፣ ነቲ ሓቂ ማለት እዩ። ነቲ ናይ ህዝቢ ኢንተረስት ክተቀድሞ ኣለካ ወይ ክትእሰር ኣለካ ወይ ከዓ ፓክ ጌርካ ውፃእ ካብቲ ቦታ ማለት እዩ። እዚኣ ክብል ከሎ እታ እድሪስ ባጎኒ ዘልዓለን ህግደፍ እውን እቲ ምምሕዳር እዚ ብኤትኒክ ወይ ድማ ብኣውራጃ ዓይነት መቃቂሉ እዩ ዝገዝኦ ዓይነት ተስምዕ መስለ እንተደይተጋጊ ኣርመኒ እድሪስ ባጎኒ። ግን ኣነስ እንታይ ምበልኩ፣ ምክንያቱ እሱ ጨፍሊቑ ዓምጢሩ ይገዝእ ስለ ዘሎ ዘይተተንከፈ ኣካል የለን ወይ ድማ ሓደ ተጠቃማይ እዩ ንብሎ ውድብ ወይ ኣካል ወይ ጉጅለ ኣሎ ኢለ ኣይግምትን። ብምሉእ ንኩሉ እቲ ሃለፍታ ፅልዋሲ ፀሊና ስለ ዘሎ ምስቲ ኣብ ውድባት ዝግበር ዘሎ ናይ ጉጅላዊ ቃልሲ ሲ ዝወዳደር ኣይኮነን። እሱ ከዓ ካብዚኦም ከ እንታይ ኢና ክንፅበ ኢኻ ድብል እዩ። እታ ካልእ ዘለዓላ ባይቶ ሲ ባይቶ ኣዋሳስ ናይ ብሓቂ ባይቶ ድዩ ነይሩ? ባይቶ ከመይ ይኸውን ዝብል ሕቶታት ብዙሕ እዩ ዝመፀኒ። ምክንያቱ ሲ ሪፕረዘንታቲቭ ነይሩ ድዩ? ይውክል ነይሩ ድዩ? ብኸመይ ተኣኪቡ? ብዓርከይ ዓርክኻ ድዩ? ከመይ እዩ ሲ ኣዝዩ ብዙሕ ሕቶታት ስለ ዘምፅእ እቲ ባይቶ ኮምፕሊት ተሓሲቡሉ ሪፎርም ክኸውን ወይ ድማ ካልእ ኣልተርናቲቭ ክፍጠረሉ እዩ ክሓይሽ ኮይኑ ይስምዓኒ። እቲ ካልእ ከም ቤዝ ዝበልካያ ክብሮም ዝሓተትካያ እድሪስ ባጎኒ መሊስዋ ኣይብልን እየ። እዚአን ግን ናብታ ግጥመይ ክወስደኩም ነዛ ዝበላ ነፍስና ዘይንሓትት ዝበላ ሲ ሕጂ ክፅሕፋ ክልተ መዓልቲ ገይረ ሲ ይሓስብ ነይረ፣ ምዚ ናይ ናፅነት ዶ ኮን ትኸይድ እንታይ ትብል? ንወስን እባ እያ ትብል። ንወስን ሎሚ፣ ንወስን ሎሚ ነግፈግ ኣይንበል ሕድሪ ስውእ ከይብለል እንታይ ኣድለየ ምኽዋል ጉዳይና እንዳሃለወ ዘየድልዮ ውዓል ሕደር። ንወስን እባ ሎሚ ህይወትና ክመሓየሽ ካብ ዓሚ ተስግኡ ተወዲኡስ ተሪፍና እንዴለና ንዓፅሚ። ንወስን እባ ሃገር ብሃገሩ ጠፊኡ ብዓማፂ ጠላሚ ፀሓይና ሰሪቑ ዝህበና ልፅሚ። ንወስን እባ ሎሚ ስውእ ከይረግመና፣ ንወስን እባ ሎሚ ከነድሕን ኣዴታትና፣ ንወስን እባ ሎሚ ከብቅዕ ዓመፅና፣ ንወስን እባ ሎሚ ነግፈግ ኣይንበል ነጥፍኣዮ ገበነኛ፣ ንወስን እባ ክንመልስ መሰልና፣ ኣንታ ንወስን እባ ውፅዕ ክከሓሰልና፣ ኣንታ ንወስን እባ ሎሚ ሕግና ክወሓስ፣ ኣንታ ንወስን እባ ሎሚ ኣዴታት ክድበስ፣ ኣንታ ይሕዋት ይሓፍስ እኮ ደም ካብ ረሃፅ ይሓፍስ፣ ሃገር ብሃገሩ ጠፊኡ ኩሉ ሓሲሙ ተኸዊሉ ከፊሉ፣ ህፃን ክስደድ ካብ ሕቑፋ ኣዲኡ፣ ሙሉእ ቤተሰብ ክጠፍእ ኣብ ሲናይ። ንወስን እባ ሎሚ ተቓላሳይ ኩሉ ተወዲኡ፣ ማሕበራዊ ኣገልግሎታት ኩሉ ተኸዊሉ፣ ፍትሒ ሕጊ ኩሉ ጠፊኡ፣ ቁጠባዊ ናጽነት ተኸልኪሉ። ኣንታ ንወስን እባ ሎሚ፣ ኣንታ ንወስን እባ ሎሚ ክጠፍእ እቲ ራዕዲ ተጠሊሙ እንዳሃለወ ሕጊ ፍትሒ። ኣንታ ንወስን እባ ሎሚ ዘየድልዮ ከሎ ወዓል ሕድሪ ጉዳይና። የቐነለይ ጽን ኢልኩም ሰማዕኹም። Thank you። ኦኬ፣ thank you ዶክተር ዘመን፣ thank you, thank you። ጽብቕቲ ግጥሚ፣ ብጣዕሚ ጽብቕቲ ግጥሚ። መርሓባ ጆኬር፣ ጆኬር፣ ጆኬር። ኣለኻ ዶ? ኣለኹ፣ ኣለኹ። ስማዕ እንተለኻ ሓደ ሓደ በለኒ ደኣ። ወይ ከዓ ኣብኡ ከለኻ ወስማ፣ ጎብለል፣ መርሓባ ጎብለል ዓርከይ፣ ናባኻ በል ገዛ፣ ናባኻ በል ገዛ። ኦኬ፣ እምበር፣ ሕራይ፣ ኣነ እቲ መጀመርያ ጽቡቕ እኒ እቲ ኣርእስትታት ኣልዒልኮ ዝነበርኩም፣ እዚ ኩሉ ግዜ ቀጻሊ እንተኾነ፣ ቁሩብ ምዕብል ዝበለኒ ዕላማ ሓዘል ስለ ዝኾነ፣ ኣገዳሲ ኮይኑ እዩ ንዓይ ዝስምዓኒ። ካብዚ ትም ኢልካ፣ ቁም ነገር ዘይብሉ ኣንድነት ዶ ማሕበር ራቢጣ ገለ መሌታት ዝበሃል እዚታት ቁም ነገር የብሉን። ስለዚ ኣብ ዕላማ ዘለዎ እንተተዛረብና ጽቡቕ እዩ። ሓንቲ ኣብቲ ድሪስ ባጎን ሓውና እንታይ ይብል ነይሩ? ኩልና ሕጂ ኣብ ጀርመን ነርና ወይ ኣብ ካሊእ ቦታታት ነርና እንተንኸውን እንታይ ምገበርና? ወላ ሓንቲ፣ ሓንቲ ስጉምቲ ኣይትኸይድን ኢኻ። ስለምንታይ? እቲ ጉዳይ ንጹር እዩ። ብሩህ ቁም ነገር ዝገብር ኣብዚ ቃልሲ እዚ ኣሎ ዶ የለን ዝብል ሕቶ የለን። መጠረሽታ እዚ። ስለምንታይ እንተልናዮ፣ እቲ ጉዕዞታትና ብንጹር ክንርድኦ ወይ ክንፈልጦ ኣሎና። ንኣብነት፣ ንኣብነት እስከ ንኽይድ፣ እንታይ እዩ ታሪኽና? ከመይ ኢሉ መጺኡ? ኢሳያስ ወጻኢና እዩ፣ ኣጥፋኢና እዩ፣ ቀታሊና እዩ፣ ሓራዲና እዩ፣ ጸረ ሓድነትና እዩ። ወይ መን እዩ ንሓድነት ናይ ኤርትራውያን ክጥርንፍ ዝበቅዐ መን እዩ ንዝብል፣ እዚ ኸ ሓድሽ ድዩ ወይስ ኣረጊት ኢልና ኣረጊት እዩ። ተጋድላይ ኤርትራ በዚ ሕጂ ዘሎ ናይ ሃይማኖተይ፣ ዓሌተይ፣ ኣውራጃይ ገለ መሌታት ብኡ እንድያ ተበቲና። ስለምንታይ ሓቂ ዘይንዛረብ? ምናልባት እዚ ቃልሲ ናትና ብግቡእ ተረዲእናዮ ዘለና፣ ነፍሲ ወከፍ ሓደ ሰብ ከም ተቓላሳይ ክገብሮ ዝግብኦ ጌርና ዲና? ነዚ ዕድሜና ኣብ ቃልሲ ዝገበርናዮ እንታይ ተመክሮ ተማሂርና? ብኣንጻሩ ነቶም ፖለቲካታት ክጻወትዎ ዝደልዩ ፖለቲካዊ ሎቕመጽመጽ ዝያዳ ነተባብዖ ኣሎና። ኢሳያስ ድዩ ዝብትነና ዘሎስ ወይስ ባዕልና? ኢሳያስ ዝብትነና እንተሎ ዘይብቕዓትና መግለጺ እንተዘይኮይኑ ካልእ ትርጉም የብሉን። ሓደ ሰብ ገዝኡ ክሕሉ ዘይክእል እንተ ደኣ ኮይኑ ገዛ ክህልዎ የብሉን። ሓደ ሰብ ከም ፖለቲካዊ ውድብ እንታይ እንታይ ከማልእ ኣለዎ? ንኣብነት ኣብ ተጋድሎ ሓርነት ኤርትራ ይኹን ወይ ህዝባዊ ግንባር ህልውናኦም ጥራሕ ንምርግጋጽ ዘይኮነ ክሳብ ንናጽነት ክወስዱ ዘኽኣሎም ናይ ተሪር ንድሕነት ናይ ውድቦም ክቃለሱ ስለ ዝበቕዑ ጥራሕ ንነብሶም ተኸላኺሎም ከጥቅዑ ዘኽእል ደረጃ ስለ ዝበጽሑ እዩ ህልውና ናቶም ዘረጋገጹ። እዚኣቶም ነዚ ተመክሮ የብሎምን ማለት ኣይኮነን፣ ኣለዎም እዩ። እቲ ቃልስና ብቕንዕና ግን ንህዝቢ ኤርትራ ካብ ሽግሩ ከላቕቕ ዝብል ቃልሲ ድዩ ነይሩ ዶ ኣይነበረን ንዝበሃል ኣይነበረን። እቲ ሎሚ ከም ኣስተምህሮ ክህብ ዝመፅኡ ዝነበረ ዕዱም ሓውና እቲ ክቡር ዝኾነ ናይ መታሕት ዶ ናይ ከበሳ እስላማይ ዶ ክርስትያን ዝበሃል ብሓቂ ክቡር ከም ዝኾነ 100 ካብ 100 ኣረጋጊፅና ምነገርናዮ። ግን እቶም ነዚ ህዝቢ እዚ ሰላም ክኸልኡ ዘለዉ ፖለቲከኛታት ከ ካብ ቀደም ጀሚሮም ክሳብ ሕጂ ዝገብርዎ ዘለዉ ቁንቁን ናይ ቃልሲ ኮይኖምና ዘለዉ ንሶም እዮም። እዚ ቃልሲ እዚ ኢሳያስ እንተ ዳኒ ክብትነካ ይኽእሉ እሞ ንዑ ክትከላኸለሉ ዘይትኽእል እንተ ዳ ኮይንካ ካልእ ጉዳይ እዩ፣ ዘይብቕዓት እዩ። ግን ከምኡ ይኮነን እቲ ሓቂ። እቲ ሓቂ ናይ ሃይማኖትን ናይ ዓሌታትን ኣውራጃን ብሄርና ብልና ንዛረብ ዘለና ደንበ ተቃውሞ ዘይኮናን። መን እዮም እቶም ነዚ ከምዚ ኢሎም ዝዛረቡ ዘለዉ? ንጹር እኮ እዩ። ከመይ ጌርና ሕጂ እዞም ክጥርነፉ ኣለዉ፣ ከምዚ ክገብሩ ኣለዉ። እዚኣቶም ናይ ፖለቲካ ነጋዶ ቅድሚ ሕጂ መብዛሕትኦም ምስ ዓረብ ዝበልዑ ዝነበሩ እዮም። ሕጂ ከዓ ምስ ኢትዮጵያ ዝበልዑ ዘለዉ ናይ ገዛእ ነፍሶም ጥቕሚ ዘካየዱ እንተዘይኮይኑ ንሃገር ዝቃለሱ ዘለዉ ኣይኮኑን። ስለዚ ውድብ ዝበሃል የለን። ውድብ ኣሎና ክንብል እንተዳ ኮይንና ካብ ዓሚ ለብዘበን ዝሓሸ ዝሰርሕ፣ ህልውንኡ ዘረጋገፀ፣ ተፅዕኖ ክገብር ዝኽእል ደረጃ ዘለዎ ክኸውን ምስ ዝበቅዕ ጥራሕ። እዚኣቶም ግን ካብ ዓሚ ለብዘበን ይደኽሙ፣ ካብ ለብዘበን ካኒ እናደኸሙ፣ እናወደቑ፣ እናሞቱ ዝኸዱ ውድባት ሰላም ንከይረክብ ህዝቢ ኤርትራ ዝሰርሑ፣ ነፍሶም ኣብ ዕዳጋ ዘውርዱ፣ ቀደም ዘውርዱ ዝነበሩ፣ ሕጂ ኣብ ዕዳጋ ዘውርዱ ነፍሶም እዮም። ንኣብነት ባጎን እንታይ ብል ነይሩ? ወያነ ትብትነና እያ፣ ወትብትነና። ቅድሚ ሰብ ትጋገዩ ኣለኹም። ንመጀመርያ ግዜ ዝተቃወሞ ካብ ኪዳን ኣምፂና፣ እዚኣ ኪዳን ክዳን ዘይብላ ቁም ነገር ኣይትገብርን እያ ኢለ ክገልፅ እንከለኹ ካብ ምንታይ ነቒለ ገልፆ ነይረ። ንኣብነት ባይቶ እቲ ዝለዓለ ሓላፍነትን ስልጣንን ዘለዎ ናይ ተቓለስቲ ብወያነ ተጨውዩ ንወርሒ 12 ክግበር ዝተባህለ እቲ ዋዕላ ንወርሒ 8 ክትገብርዎ ኣለኩም ብትእዛዝ ናይ ወያነ ዝቐየሩ ዘይኮኑን እዚኣቶም። እዚ ጥራሕ ካብ ነፋስ ኮይኑ ን600 ድዮም ዋላ ገለመለ ኣባላት ክትሳተፉ ተባሂሎም ዝነበሩ፣ ኖ፣ ማዕረ ስለ ዘይገበርኩም ናይ እስላም ዝበዝሕ ስለ ዝኾነ 300 ጥራሕ ክትገብሩ ኣለኩም፣ መን 150 እናበለት ዝወሰነትሎም መን ግድያ? ወያነ ዘይኮነት። ካልኣይ ንሽማግሌታት ምሁራት ናይ ኤርትራውያን ተባሂሎም ኣብ ክንዲ ብውክልና ዝኸዱ ብምሕርያ ዝኸዱ ኣገልገልቲ ናይ ወያነ ተባሂሎም ምሁራት ኤርትራውያን ክኸዱ እንከለዉ ሃገር ትሸጥዋ ኣለኹም፣ ሃገር ተጥፍእዋ ኣለኹም፣ ዲሞክራሲ ዘጥፍኡ ኣለኹም፣ ንዲሞክራሲ ኣብ ክንዲ ንምስርቱ ጸረ ዲሞክራሲ ትሰርሑ ኣለኹም፣ ኣብ ክንዲ ምሩጻት ናይ ወያነ ኮይንኩም ናይ ምሁራት ወከልቲ ኮይንኩም እንተትኸዱ ዝሓሸ እዩ እናበልና ኣውያትና ክነስምዕ እንከለና ንብዙሓት ሰባት ስለ ዝተረድእዎ ጠጠው ኢሎም ዝተቓለሱ ምሳና ከዓኒ ነመስግኖም። ናይ መንእሰይ ንሕና ኣይኮና ኣብ ሓውና ባሻይ ናይ መንእሰይ ገለ ልዕል ነይሩ። እዚ መንእሰይ እዚ ከዓኒ ንሃገሩ ክቃለስ ከም ሲቪክ ኮይኑ እዩ ዝኽእል እምበሪ ከም ፖለቲካዊ ውድብ ኮይኑ ክሰርሕ እንተ ደኣ ኮይኑ ኣብ ዘይፈልጦ ኣትዩ ክጠፍእ እዩ ይብል ነይረ። ኖ፣ ክጠፍእ ኣይክእልን እዩ። እዚኦም ስልጣን ክሕሉ እዮም ገለመለ ኣይክእሉን እዮም። ሕጂ ከማን ኣይክእሉን እዮም። መስ ብኣንጻሩ ብወያነ ዝተሰርሑ መንእሰያት እዮም። ብወያነ ዝተሰርሑ ናይ ደብረ ዘይቲ ናይ ኣይሮፕላን ዶ ንሳቶም ከማን ክምረፁ ከለዉ ምሕርያ እዩ ነይሩ። ወያነ እያ ዝገበረቶ። ብወካይል ናይ ወያነ ገይሮም ዝሰርዕዎም ኣብ ጎደናታት ናይቲ ፓልቶክ ንራኸብ ነይርና ኢና። ስለዚ ብኣንጻሩ እዚ ባይቶ እዚ ቁም ነገር ክገብር እዩ። እዚ ባይቶ እዚ ቀደም ኢለኩም እየ ቁም ነገር ኣይገብርን እዩ። ሕጂ ከማን ኣይገብር፣ ናይ ሕጂ ኣይገብርን እዩ። ነዚ ባይቶ እዚ ኣልጊስና ባይቶ ናይ ገዛእ ነብስና ሓድሽ ምስ ዘመናዊ ቃልሲ ምስ ዘመናዊ ኣተሓሳስባ ዝኸይድ ክንገብር ክሳብ ዘይበቓና ቁም ነገር። ስለዚ ሓቂ ንዛረብ። እዚኣቶም መን እዮም እቶም ፖለቲከኛታት ትብልዎም ዘለኹም? ኩላቶም ኣብቲ ፍሽለት ናይ ተጋድሎ ሓርነት፣ ኣብ ፍሽለታት ናይ ዝሓለፈ ቃልስታት መሳርሒ ናይ ሳበ ዝነበሩ፣ መሳርሒ ናይ ተጋድሎ ሓርነት ኤርትራ ዝነበሩ ሕልፍ ሓሊፎም ካብ ኢሳያስ ዘይፍለዩ እዮም። ባዕሎም ዝመስረትዋ ክሳብ ሕጂ ንሳቶም ኣለዉ። ንሕና ከይ ቃልሲ ከይፈለጥናዮም ኮና ዝነበሩ በዓል ሕሴን ከሊፋ ክሳብ ሕጂ ካይድ ኣለዉ። ስለዚ ዋኒን እዩ። እዚ ናይ ቀጠባት መናበሪ ጉናት እዩ። ስለዚ ንዓመታት 50 60 ኢሳያስ ጥራይ ኣይኮነን እኮ ኢሳያስ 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 ኣለና። ኢሳያስ መን ወሊድዎ? ኢሳያስ ተገብላ ኤርትራ ዘይወለደቶን ንኢሳያስ ዝወለዶ ከም ህዝባዊ ሓይልታት ተባሂሉ ነበረ። ስለምንታይ ክፍለ ደልዩ? እዚ ሕጂ ኢሳያስ ተሪርዎ ዘሎ ኸ ስለምንታይ እዩ? ክልቲኣቶም ተታሪሮም ዘይነበሩ ኣብ መንጎ ተቐዘላኒ ሳበኒ ኣብ መንጎ እዝን ዘሎ እዚ ቃልሲ ኸ ክሳብ ሕጂ ኢሳያስ ብኣካል ኣሎ። ገሊኣቶም ዝሞቱ ክኾኑ ከለዉ ግን ወካይል ናታቶም እዮም ዘለዉ። ክሳብ ሕጂ ተጋድሎ ኤርትራ ህዝባዊ ሓይልታትን ኢሳያስን እዮም ዘለዉ፣ ህዝባዊ ግንባርን እዮም ዘለዉ። ስለዚ እዚ ቃልሲ እዚ ናይዞም ካብ ነዊሕ ግዜ ኣትሒዞም ኣብ ምትህልላኽ ዓብዪ ግደን ዝፃወቱ ዝነበሩ ክሳብ ሕጂ ይተላለኹ ኣለዉ። ንሕና ስለምንታይ መተላለኽቲ ናይዚኣቶም ንኸውን ኣለና? ስለምንታይ ንሃገርና ኣብ ዋጋ ዕዳጋ ነእትዋ ናይዞም ቁም ነገር ገብሩ? ስለዚ ኢሳያስ ፀረ ዲሞክራሲ ክኸውን ከሎ መን እዩ ኸ ዲሞክራሲያዊ ኢልኩም ክትገልፁልና ኸ? እቶም ኣብ ኣዲስ ኣበባ ዘሎ ዲሞክራሲ እንታይ ይፈልጥዎ? ስለዚ መጀመርያ ታሪክና ብልክዕ ንፈልጦ ዲና ኣይንፈልጦን ኢና ክንገጥም ንኽእል እንተንኸውን ሓቅታት ኩሉ ዝመንእሰይ እዩ ምተምሃረ። ላኪን ቀቃላት ኣምፂካ ንጓል ዘረባን ወዲ ዘረባን ኣምፂካ ነዚ ቃልሲ እዚ መልክዑ ከም ዘይፍለጥ ጌርካ፣ ናይ ብሄር ናይ ዓሌታትን ናይ ገለን ዝኸይድ ብከምዚ ዝመፅእ ዓወት የለን እዩ። ሓቂ ኣለና ንሕና ንሃገርና ንፈቱ፣ ንሃገርና ንኽብር፣ ህዝብና ንዓመሉ ኢና ንብል እንተኾይና ኤርትራውያን ንኹን። ነን ጀበርቲ ኢልና፣ እስላም ኢልና፣ ብሄረ ኢልና ክንቃለስ እንተኾይና ዮም ኣልቅያማ ኣይትረኽቡና። ኣብ ሸንኮለል ክትብሉ ክትነብሩ ከይተረዳእና ይኹን ተረዲኡና መሳርሒ ናይዘን ቁም ነገር ዘይገብራ ፖለቲከኛታት ንኸውን ኣለና። ስለዚ ኢሳያስ ወፃኢና ጥራሕ ይኩን፣ ኢሳያስ ጥራሕ ኣይኮነን ወፃኢና። እቲ ፖለቲካዊ ኣብ ኤርትራ ዘሎ ብምሉኡ ኣብ ጓሓፍ ክኣቱ ዘለዎ እዩ። እቲ ፖለቲካ ንኢሳያስ ዝወለደ እዩ፣ ንበዓል ሳበ ዝወለደ እዩ። እንደገና ንዖሶቶም ወሊዶም ከማን ኣብቲ ዘይወፅእ ዓዘቕቲ ወገናዊ፣ ዓሌታዊ፣ ሃይማኖታዊ ፍልልይ እቲ ንሕና ክንቀራፈል ኣለኹ ዶ? ጆከር፣ ጆከር፣ ኣብ ማይክ ኣለኹ ዶ? ኣድሚን የለን። ሓንሳብ ክጭርሽ። ኣድሚን የለን ጆከር። ሓንሳብ ክጭርሽ። ሓንሳብ ክጭርሽ። ኣጋይሽ ነይሮም ኣብዚ ሓንቲ ወይ ሞን። ሓቲትካ ዶ? ሓንቲ ኣብዚ ከለዉ እሶም? የሕምመካ እንጂ ኣይሓመንን እምበር፣ ላላ። ክብረት ናይ ኣጋይሽ ኣብዚ ከለዉ ንዖም ትሓቶም ነይርካ ጆከር። እዚኣ ኩሉ ግዜ ተሓቢኻ ጸኒሕካ ኣብ ሩም። እንታይ ተሓቢኻ? ኣነ ካብ መድሕን ባ፣ ካብ መድሕን ባ፣ ኣብዚኣ ምስ ዘለዉ ወላ ከምዚ ከማኻ ዝመሰሉ ዓቕሎም ዝሰቦም ካብኦም ውሕባ። ኦኬ፣ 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 ኦኬ። ሓንሳብ፣ ሓንሳብ፣ ጆከር፣ ጆከር፣ ወዲ ኣደም። ጆከር፣ ቆጸራ ግበር እሞ ኣብተን እያ ዝብለን፣ ደቂቃ። ነይሩ ዝሓንተ ወይ ጆከር ኣብ ሩም? ኣብ ኣነ ደስ ዝብለኒ እየ ዝዛረብ ኣነ። ላላ፣ መድሓን ኦኬ፣ ኦኬ፣ ሓንሳብ። ንዓም ቻለንጅ ግበሮም ኢኻ። ጆከር ካብ ንዓም ሰብ፣ ቻለንጅ ወዲ ኣደም። ካብ ዝገ-፣ ካብ ሰብ፣ ካብ ዝገ-፣ ሓንሳብ፣ ሓንሳብ መጸ ኣለዎ። ጆኬር፣ ጆኬር፣ ጆኬር። እዋ። ሓንሳብ ሓዘሉ ገብለል። ኦኬ፣ ኦኬ፣ ማይክ። ጆኬር። እዚ ክትብሎ እንድዒ፣ ንሕና ሕጂ እንታይ ድሕሪ እቲ ዶክተር፣ እንታይ ኣምፂና መስለካ፣ ኣብ ርእይቶታት ኢና ኣቲና። ንስኻ ግን ሕጂ ኣብ ናይ ጀብሃ ዶ ናይ ገለ ገለ ትብለና ኣለኻ። እንድሕር ዘረባ እንድሕር ተነይርካ፣ ዶክተር ኩሉ እቶም ዝዛረብዎ ሓንሳብ፣ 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 ደሓን። እዚ ክትዛረቦ ንስኻ ዝግባእካ ሕጂ ዶክተር ኮሎ ክትሓቶ ነይርካ፣ እንድሕር ዘረባ ተነይርካ። እንታይ ዶክተር? እዞም ኩሎም ርእይቶ ዝበሉ በዓል መን ኢኻ ትብሎ? እዚ ዶክተር መን ኢኻ ትብሎ? ዶክተር፣ መን ኢኻ ትብሎ? ሓዊ ጽልልቲ ዝብሎ ዝነበረ ንሱ እዩ። ባጎኒ ዝብሎ ዝነበረ ንሱ እዩ። ወላ ባሻይ ዝብሎ ዝነበረ ንሱ እዩ። እ? ስለዚ ኣነ ንዕኡ ካብ እብሎም ኣለኹ ከዓኒ ኣብ ጀርመን ኔርና እንተንኸውን ካብ ኢትዮጵያ ሓዲግና ኣብ ጀርመን ኮይና ኔርና እንተንኸውን እንታይ ምገበር? ዋላ ሓንቲ። እንታይ ትገብር? ዋላ ሓንቲ ትገብር። ምኽንያቱ እዚ ዝጥርንፍ ኣይኮነን፣ ዝብትን ጥራሕ እዩ። ካልእ የለን። ኣነ ኤርትራዊ እየ፣ ብኤርትራውነተይ ክምካሕ፣ ብኤርትራውነተይ ክቃለስ፣ ብኤርትራውነተይ እኽኣምን ኣለኒ። ሓደ ብሃይማኖት ንሕር ኢሉ ዝቃለስ ኣሎ፣ ናይ ሃይማኖት ሓድነት ኣየምፅእን እዩ። ወይ ብሓባር መን ኣሎ መን ኣሎ ብሃይማኖት ዝቕለ ጆኬር? መን ኣሎ ብሃይማኖት ወላ ብብሄር ዝቃለስ? እቶም ውድባት ዘለዋ ውድባት፣ ውድብ ማለት ዓሰርተ ግዜ መን ውድብ እቲያ? እዚኣን እዚኣን ኢልካ ዘይትፅዋዕ ስልካ ካብ ድምድም ጌርካ ትዛረብ። ኦኬ፣ ንዋልካ ድምሪ ኣብ ኣዲስ ኣበባ ዘለዋ ንገረ፣ ናይ እስላም ዝበሃል ኣለዋ፣ ናይ ጀበርቲ ዝበሃል ኣሎ፣ ናይ ኩናማ ዝበሃል ኣሎ፣ ናይ ሳሆ ዝበሃል የለን ድዩ? እዚ ሓድነት የምፅእ? እዚ ብሓባር የከባብረና፣ ብሓባር ንክቃለስ ይገብረና? የሎን ድዩ እዚ? እቲኣ ናትካ ናይ ኣጋዝያን ከ ከመይ እያ? እቲኣ ናትካ ናይ ኣጋዝያን ከመይ እያ? እንድሕሪ ንኣና መጀመርያ ኣይትፈልጠኒን ኢኻ ንዓይ። ዋ። እንተ ደኣ ኣጋዝያን ኣብዚ ኩሉ ኣይኮነን ዝበልካዮ ኣዋርሕ ዝኣክል ዝበልካዮ ገና ገና ክርስትያን ክመፀካ እዩ። ሕጂ ከማን እስላም ኢልካ ይፀገም ኣይኮነን እሞ ፀገም ኮነ እኳ እዚ ግን ጋሻ ምስ ከደ፣ ጋሻ ምስ ከዱ እዚኣ ምጭኻት ሓሊኻ ፀኒሓ ከምዚኣ ምግባር ጀብተ ግደፋ። ኣታ ወድኻ መን ካብ መን ይፈሪ? ዓይኒ ሰብ እየ ዘውፅእ። መን ይፈሪ? خلاص خلاص። ጆኬር ጆኬር ወዳደም። ፖለቲከኛታት ይመላለስ። ግደፋ ወዳደም ጆኬር። خلاص ይኣኽለካ በል ማይ ግደፋ። ሰዓትካ ኣኺሉ ኣሎ። ሰዓተይ ይጨረስኩ። ወዲኻ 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 ጆክተር። ከመይ ጌርካ ኣሕሚማትካ ከም ዘለዎ ኣሚንካ ዶ? ኣታ ኺድ እስኻ ሕማም እንታይ ኢልካ እምበር ኣነ ሕማም የብለይን። ኪድ ኣብቲ ሕማም ኬድካ ኣፍስሶ ኣብዚ ተፍስሶ። ብንቕ ኢልክን ክትከድ። ክበር በጃኻ ዓብዪ ሰብኣይ ኢኻ። ብላን ማይክ ናባኻ። ሕና ሕማቕ ክንዛረብ ኣይደለናን። ክንዲ ሰብ ዝኣኸልካሲ ክትዛረብ ከለኻ ንመንእሰይ መንእሰይ መንእሰይ እንዳልካስ ንመንእሰይ ጥቕሚ ዘለዎ ዘረባ ተዛረብ። ስቕ ኢልካ ጀብሃ ዶ ብሄር ዶ ሃይማኖት ዶ ገለ ይትበል ሓራይ። እዚ ኣብቲ ናትካ ሩም ከድካ ከምኡ በሎ። ሓድሽ ሩም ከፊትካ ኣብኡ ከድካ ሰብ ከፍስሶ ኣብዚ ተፍስሶ። ብላን ብላን ማይክ ናባኻ። ኦኬ ብላን የለኻ እንዳ ዓወት ዓወት ኣለኻ? ዓወት ኣለኻ ዶኒ?